በስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ ዘአምን ወትማጸን እክህደከ ሰይጣን ወቅድመ ዛትም የቅድስት ቤተ ክርስቲያን ተኢት ስም የማርያም ጽዮን ለዓለም ወለዓለመ ዓለም ናቅተ ከዚን ሰባከ እንባርከ ከዚን ተአምነከ ንስእለ ከዚን አስበቃከ ንገኒ ለከ ዚን ቀን ለስምከ ቅዱስ ሰግድ ለከ ዘለከ ሰግድ ኩሉ ብርኮ ለከ ይትቀነ ኩሉ ልሳን አንተ ውእቱ አምላክ አማልክት ወእግዚአ አጋዕዝተ ወንጉሰ ነገሥት አምላክ አንተ ለኩሉ ዘዝካለ ኩሉ ዘነፍስ ንጽዋዕ ከነነ በከመ መሐረነ ቅዱስ ወልድከ እንዘ ይብላ አንተ ምሰሰበ ጸልይ ከመ ዝበሉ ቅዱስ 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 እግዚአብሔር አምላኽና ዝነበርካ ዘለኻ ንኩሉ ሕሊፍካ ድማ ንዘለኣለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ አምላኽነትካ ስለ ፈጣሪነትካ ቅዱስ እግዚአብሔር አምላኽና ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ኣለና። ወጋሕታ ቤትካ ተረኺብና ኣምላኽና ስለቲ ኩሉ ዋጋና ዝኸፈልካልና ተበጀኻልና ብኡ እናሓሰብና ንዑ እናስተንተና ኣብ ቅዱስ ቦታኻ ኣለና እማ ኣምላኽና ከም ዝበዝሕ ዕለት ዘነቲ ብየማንካ ተሰቕለ ሽፍታ ዝዘከርካዮ ንዓና ድማ ምስ መንግስትኻ ምስ ትምፅእ ተዘከረና። መዓት ኣቁረልና ምሕረት ኣውርደልና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩሉና ድማ ፀብቐልና። ኣብ ዓለም ሰላም ኣብ መንጎ ደቂ ሰባት ፍቕርን ግሰልና። ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግበና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣብሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኺ እውን ድንግል ኢኺ እንደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለመነልና ኣሜን። ፍትሃወይ ስረይ እግዚእና አምላክን ወዳነ ኢየሱስ ክርስቶስ ካን ሊቀ ሰራዊት ያደምሳት ያበሳ ወልድ ለብሩ ከሳት ያብርሃን አንቱም አብየ ካህናት ዲያቆናት ኡራን ሳድጎ ህጻናት በበስምክሙ ኩኑ ፍታኑን ጻነ ይረሴን እስክሏን ሰማያት ዚዮ መሐረነ ክርስቶስ መልአ 12 ዚዮ መሐረነ ክርስቶስ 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 በእንተ እግዝእትነ ማርያም መሐረነ ክርስቶስ መልአ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ ሚካኤል ሊቀ መላእክት ሰአል በእንቲአነ ወቅዱስ ገብርኤል አይርግ ጸሎተነ አርባዕቱ እንስሳ መንበፃውያን ዘባህያን ወመዘምራን ሳሉ በእንቲአነ እስራ ወአርባዕቱ ካህናተ ሰማይ አይርጉ ጸሎተ ነቢያት ሐዋርያት ጻድቃን ሰአሉ በእንቲአነ
ምስሌክሙ ከመ ይክፍለነ መክፈልተ ወርእሰ ለኩልነ መላእክተ ሰማይን አርጉ ጸሎተ አርያም እግዝእትነ ወላዲተ አምላክ ሰአሊ በእንቲአነ እስመ በሀበ እግዚአብሔር ገነት ወሀበተነ ይክፍለነ ነአሉ ሰባቶሙ ለቅዱሳን ገነት ወሀበተነ ዕረፍት ይክፍለነ ነአሉ ሰባቶሙ ለቅዱሳን ኣብተ ረሕወ ገነትን ኣብተ ነጽሖ ዕረፍትን ኣምላኽናን ኩልና ክፍሊ ሃበና ከም ምሕረትካ እምበር ከም በደልና ይትኺደና ማህሌት መላእክቲ ከም ተቐበልካ ተቐበለልና ከምዚ ነዚ ብየማንካ ተሰቕለ ሽፍታት ዘከርካዩ ኣምላኽና ንዓና ድማ ሓጢኣትና ካብ ሓጢኣቱ በዚሕ እሞ ምስ መንግስትኻ ምስ ትመጽእ ተዘከረና መወዳእታና ጸብቐልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣወዘት እየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኸ ድንግል ኢኸ ብስጋኹን ድንግል ኢኸ ወደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ንስኻ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍት ወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን። ስምዓኒ እግዚኦ ስምዓኒ እግዚኦ ጸሎትየ ሃሌሉያ ሃሌሉያ
ቅድምከ ጋርየ ወይብፃሕ ቅድሜከ ገዓርየ ሃሌሉያ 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 ትምትገጸከ እምኔየ ወኢትሚትገጸከ እምኔየ ስምዓኒ እግዚኦ ወይብፃሕ ቅድሜከ ገዓርየ ሃሌሉያ ሃሌሉያ ወኢትሚትገጸከ በዕለተ ምንዳቤየ አጽምዝነከ ሀቤየ አመዘፄዋከ ስማኒ አሌ ለዓለመ ዓለም ሃሌሉያ ዘውእቱ ነወድሶ ለዘሃሎ እግዚአብሔር ስቡሕ ወውዱስ ለዘአረረ ኩሎ ዓለም በአሐቲ ስቡሕ ስቡሕ
ዳዊት በከመ ጸለየ ኀቤከ እግዚአብሔር አምላክ እንዘ እልከመ ዘየንጸወንየ ወታደሪ እምጸላእለ ወዐቃቤ ትከውነኒ ወዲየ ከልብከ ምእመንየ ወዘመነ ፍርቃን ረዳእየ ወምስካየ ወሕይወትየ ወታደነኒ ገፋርየ ሃሌሉያ በስብሐት ፄዋከ ንጉሴ ሚካኤል መልአክ ሰአል ወጸልይ በእንቲአነ ወእንተ ነፍሰ ኩልነ መላክየ ይቤሎ መላእክት ኪዳኑ ለክርስቶስ ሰላም ለክሙ ማኅበረ መላእክት ትጉሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ሰላም ለክሙ ማኅበረ ሰማይ ወጻድቃን ሰላም ለክሙ ማኅበረ ሥላሴ ግቡራን ወሰላም
ዳይነ ክርስቶስ ወልሙ ሰላም ወበህቀስታሆየ ለወዳሴክሙ ፍሬ ማህሌት እምድሳን ምስሌ አልው ወምስሌኩም ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማእከል ለማርያም ሰላም ዘተሳተፈ ዘዋትሎ ሰላም ወለማይበረ በኩር ኩሉ ጦባነ መልክ ወስብ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ለሰማዕታት ሰላም ወለጻድቃን ሰላም ለወልድ ሰላም ሥጋ ማርያም ወለመንፈስ ቅዱስ ሰላም ኃጢአት አለለሳ ኃይል የሥላሴ ወሰብለ ሥላሴ በስመ ሥላሴ ሰላም ለኩልያቲክሙ እለሩያን በአካል አለመድክሙ ሥላሴ አማወፀለሳል እምኔክሙ አሐዱ እግዚአብሔር ቃል ተፈጸመ ተስፋበው በማርያም ድንግል ወበቀራንዮ ተተክለ መድኃኒት ተፈጸመ
ተተክለ መስቀል ተፈጸመ ተስፋ አበው በማ ተተክለ መድኃኒት መስቀል እኔክሙ አሐዱ ኤርካል ተፈጸመ ተስፋ
Leo تاكل
ሰላም
መገቦሙ ወመድሆሙ
በሀበ አፍልሶሙ ወአቀቦሙ ከመ ብንተ አይን አደው ሰማዕት እሞት ውስተ ሕይወት እንዘ በመስቀሉ ተስፋ ዘለዓለም አድምኡ
መስቀሎ ተስፋ መስቀሎ ተስፋ
ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶርያል ወፋኑኤል አፍኒን ወራጉኤል ወሳቁኤል ወሰላም ለህዳሴክሙ ትጓነ ሰማይ ዝክሩነ በጸሎትክሙ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶርያል ወፋኑኤል አሜን ወሳዌል ካህናት ለሰማያዊ ማይፈድ በነወዶ ወለዛቲ አምላክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል ወራጉኤል ወሳቁኤል ወሰላም ለከናፍሪክሙ ከመ ትቀቡነ ተማይጸነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል እለትሴብሕዎ መላእክተ ሰማይ ሳሉ ለነ አስተምህሩ ለነ ቅድመ መንበሩ ለእግዚእ ሰላም ለከ ሊቀ መላእክት ሚካኤል ወሊወሰናይት ከኢሉ አዲ አቢብ
ለሃዶ በርኩ ለቃም ኢየሱስ ዲበ ዕፅ ተንብል በእንተ ሥጋሁ ነበልባል ርእሰነ ሰላም ለከ ንስረ እሳት ዘራ ማሌታ ሚካኤል ማሪረ ዜማ ረዲ ወተከ ድቤነ ሲማ ለማይበረነ ከሆነ ወፍጽማ እመራደነ ኪራል ኑሃ ወዲድማ ሰላም ለሚካኤል ዘንድ ስራሁ ይትካህን ወትረ በምስዋዕ ቅዱሳን አሐዱ እምእለይሰሩ ነጎድጓደ ስብሐት ገሮመ ይደምስ ጎናሁ ሰላም ለልሳንክ መዝሙረ ቅዳሴ ዘነበልባል ወለድምፀ ቃል ከሐዋስ ቀርነ መንግሥቱ ለተላፊኖ ዝዋይ አልቦ ዘይት ማሰለከ በልማደ ምህረት ወሳ እንበለ ባዚታ እስትከ ማርያም ድንግል ንዌት ዝክረ ውዳሴሆሙ ለነቢያት ወሐዋርያት ለጻድቃን ወሰማዕታት ለአእላፍ መላእክት ዘራማ ኃይላት ማርያም ጡርት ወላ ነባቤ እሳት ንዌት ዝክረ ቅዱሶታ ንዌትን ዝክረ ወድሶታ ለመንፈሳዊ ትርድ ዘመን አለሆ ፍሬሃ ይውህዝ ሀሊብ ተጸውረ በማህፀን እሳት ዘኮሬ ብወያዋያን ነድወላ ማይጸንቺ እግዝእትየ ማርያም ይከብር ምስብኢተ እምጽርሐ አርያም ዘላይሉ ወይም ኪሩቤል ትርቤተ አውርሃ ወሐምስተ ዕለተ ጾር ዘይጸወር መለኮተ አድመረ ይትገመር እሳተ እንተ አስዮ ለእግዚአብሔር አሃተ በእንተ ኩሉ ዘገብረ ረስንሙ አስምሮ ግብተ ማርያም እግዝእትየ እሳት ደረበታ ልሳኑ ዘለቤት አንቀጸ ቅዱስ አማይጸኒ ማርያም በኪዳናቸው አበርክን መወልድሺ ወመላእክቲሁ አእላፍ ሊትቀተር ወይታተማ መሰረተ ሕይወት ማርያም ወጥንተ መድኃኒት ዘእምቀዲሙ
ሰናይተ ተፈጠረ ለቤዛ ዓለሙ እግዚአብሔር ይባረክ ወይታ መስቀል መስቀል ቤዛን መስቀል መድኃኒተ ነፍስነ አይሁድ ወለአመነ በኃይለ መስቀሉ ድህነ ሰላም ለዝክረ ስምከ ዘኢረከቡ ተፍጻሜት መላእክተ ሰማይ ወምድር ለለመዱ ስብሐተ ዘተይነ በእንቲአነ ግብር ወሐሞተ ደሞተ ዚአነ ሰላም ለዝርተ ርእስ ለተወግፎ ስቃይ ዘአጽነን ወለርእስከ ሰላም ከመ ይቤዙከ ወደንገጽ ዛሳታ ለሔዋን መድኃኔ ዓለም ዘኮንከ ባሕራንያት ገሳጼ አድነኒ በኪዳንከ እምትሆነ እሳት ወእፄ መልሳኑ በሊ ወስኡ ለማሴ ሰላም ለአይትረ ወለዝንድረ ሰማይ እንዘላይለ ኪሩብ ትነብር ወሸርሰ ቀላያት ዘዝር መድኃኔ ዓለም ክርስቶስ ነፍሰ ዘያቲ አኮኑ እግዚእየ እግዚአብሔር መዋኢ ዘዳበ ኮልሳይረ ረዳዊ ሰላም ለመላትሂከ ለተወክፎ ስቃይ ዘአጽነና ወለአይናፊከ ሰላም ዚያሰፌስህ ህሊና መድኃኔ ዓለም ቆምከ በአውደ ቀያፋዋነ ቤዝወኒ በመስቀልከ በከመ ሰማይኮ ዜና ምንተ ይበቋከ ዘዚአየ ሙስና ሰላም ለከ ናፍሪክ ወለአፉከ ዘጥን ከመወይን ከራሜ ምረረ ሐሞት ፍጹም መድኃኔ ዓለም ክርስቶስ መድመመ ዘማይፀንኩ በኪዳንከ ታስማኒ መርገም አመ በዳሪት ዕለት መጽዳድም ሰላም ለቃልክ በዲበ መስቀል ሰቀላ ወለእስትንፋስከ ህቱም ጊዜ ሰቀሉ ስረ ኃጢአቴ ብዙኃ ወይታማስና ለነፍስየ ጸናች ጸኒሃ ላይኮ ስጋ ሰላም ለጉሬ ከክቡ ወሉል ወለክሳድካዩ መድኃኔ ዓለም ክርስቶስ በቀራንዮ ስቁል በለኒ ማርቆከ በእንተ ማርያም
አም ድንግል ማሜር አልቦን በሌከካ ሰላም ለመጻሕፍትከ እለጾረ መስቀል ወለዝባንከ ክቡር በዘባነ ኪሩብ ዘተለለ መድኃኔ ዓለም ክርስቶስ ዘይተአምር በቀለ ተማይጸንኩ በጻድቃኒከ እስመ ወሀብኮሙ ቃለ ዘጸውዐ እስመክሙ እምድኅረ ሰላም ለእንግዳከ ሐፃውንተ መስቀል ዘሐቀፈ ወለሕፅንከ ሰላም ከመቤዙ አይላፈ ሀበኒ ለስብና ምዕራፈ አስራረ ነፍስየ ለይጻረሩኒ ዘልፈ ባራተ ቤታ ለሲኦል ይኩኑ መንጸፈ ሰላም ለአይዳዊከ በውሒዘ ደም ጥሙቅ ወለመዝራኢትከ ዘይቀትል ጋኔነ ቀትል ወድል መድኃኔ ዓለም ክርስቶስ ፈጻሜ ትምረት ወፃ ጊዜ ተንቆልቆለ ለመከሩ ከመብረድ ዜና ተሰማ ሰላም ለኩርናዕት ወለመትከ ማዕድም አመዲበ መስቀል ተሰፋ መንገለ ይምነ ወፅእ እዝለ ከክርስቶስ መድኃኔ ዓለም መንገለ ገነት ኤዶም ደዌ ዋቆን ተራክ ሰላም ለራእይከ ዘተወፈስካ ወለአጻብዕከ አስር ዓለማተ ኩሉ ኬልያ ዋነም ከመዳስተርጅጋ አንተ ክርስቶስ ለነፍሰ ኃጥአን ምስራያ ወአንተ መድኃኔ ዓለም አንተ ክርስቶስ ለነ ተኖ መድኃኔ ለዓለም
ሃሌሉያ ዘዮም መስቀል ፀሐይ ፀሐይ ሰርጓ ነገድ ሰናይ ዘዮም መስቀል ፀሐይ ፀሐይ ለሰማይት እበይ ዘዮም መስቀል ፀሐይ ዘዮም መስቀል ሃሌሉያ
ክርስቶስ ለነፍስ ሰላም እብል ለአስፋረ እዴከ ቅዱሳት ዘበላዕሌሆን ተጽሕፋት ትእዛዘ ኦሪት ቃላት መድኃኔ ዓለም ክርስቶስ ታየኒ ለምን ወይብልዋ ለነፍስየ በከመ ይቤ ዳዊት ዘስእለከ አምላኬ በኩሉ ሰዓት። ሰላም ለገቦ እንተ ያስየስል ትካዜ ወለከርስከ ዘኮነ ሁዝናነ ዓለም ናዛዜ መድኃኔ ዓለም ክርስቶስ ሙላ ምሕረት ከመተከዜ ቃለ ምሕረትከ ታሰምዓኒ ማእዜ እብለከ አምላኬ በኩሉ ጊዜ። መድኃኔ ዓለም ክርስቶስ ሕፃኑ አረጋዊ እፎ ቀሰፉከ ለነፍሰ ኃጥኣን ኖላዊ በአውደ ጲላጦስ መስፍን ከመ ገብራላዊ ሰላም እብል ለኩልያቲከ ክልኤቱ መንገለ ለፌ ወለፌ ከሞራ ጋዜ አሐዱ እግዚአብሔር አሐዱ እግዚአብሔር ሰለስቱ እስመ አንተ ክርስቶስ ለነፍሰ ኃጥኣን ሕይወቱ እግዚኦ ኢንጥፋ በከንቱ። ሰላም ለህሊናክ ጸዳለ ምስራቅ ወምዕራብ አዲ እምሰሜን ወእስከ ደቡብ መድኃኔ ዓለም ክርስቶስ ዘትነብር በላለች ሮብ ዘወረድከ መንገለ ሰማይ ርህብ ከመ ትፈጽም ኩሎ ፈቃዱ ከወለድ ዋይ ውስጥ ከቅዱስ
መድኃኔ ዓለም አድኅነኒ ተስናነ ዓለም ወባይስ እስመ ኄር አልቦ እንበሌከ ክርስቶስ በሰማይ ወበምድር ኃይል ወየብስ ሰላም ለህንብርትከ ግብረ መንፈስ ቅዱስ ዘአተቦ በመልዕልተ ቅዱስ ጸልቦ መድኃኔ ዓለም ክርስቶስ አድነንም ተመንድቦ ዋባኒ ቤተ አቦከ ከመ ይገብር ከብካቦ እስመ እምሌከ ባይ ዘአምር አልቦ ሰላም ለሐቂቅ ኃይለ አርያም ዘቀነት ወለአውቅያጺ ከሰላም ጊዜ ታወፅእ ነፍሳተ እግዚአብሔር ማሪ መድኃኔዓለም አንተ ጊዜ ውረት የምርሃኒ ፍኖተ እስመ ፍኖተ ጥል ለግሙራ የአምር ምንተ ንዋት እለ ለብስ መድኃኔ ዓለም ክርስቶስ ቃለ ዚአከ ዘየሱ ነአ ነአ እግዚእ ከመ ኀቤየ ታንሶሱ እስመ አንተ አምላከ ኩሉ ለዓለም ሞገሱ ሰላም ለሰኮናኪ ፈጻሜ ፍቅር ወሰላም ዘወረድ ከታይተ ለቤዙ ወኩሉ ዓለም መድኃኔ ዓለም ክርስቶስ ኃይላርያም እፎ አዙከ ድካም ወሕማም በጠዊረ መስቀል ክቡር ከመ ገብር ድቁም ሰላም ለመከየድክ በቅጥራታ ሐጺን ልኮ እንበላ በሳ ወጌጋይ ገባር የመላእክት ማረኒ ሊተ እግዚአብሔር እግዚእ ጊዜ ምጽአትከ በዕለተ ፍዳ ጽኑ ማልቦ በቅድሜከ ከማየ ኃጥእ ጊዜ ምጽአትከ በዕለተ ፍዳ ጽኑ እስመ አልቦ በቅድሚከ ማየ ጊዜ ጸኖ
እስመ አልቦ በቅ ከማየ አት ጊዜ ፈዳ አጽኖ ጊዜ በዳ አጽኖ እስመ አልቦ በቅ እድሜከ ከማየ አት
ጊዜ ትከ ፍዳ አጽኖ እስመ አልቦ ከማየ አት
እስመ አልቦ እድሜከ ከማየ በቅትራ አተ ልህቁ አበሳ ወጌግ
እስመ አልቦ እድሜከ ከማየ አድ ሰላም በቅትራተ ልቆ አበሳ ወጌጋ አይገባ አርየመ ላይ ወሰ
እስመ አልቦ ከማየ መላእክት ወሰብእ አሐዱ ማኅበሮሙ በእንተ መስቀሉ ለክርስቶስ አሐደ መሬት ኮን አሐዱ በእንተ መስቀሉ ለክርስቶስ
እስመ አልቦ በቅድሜከ ሰላም ለአጻብዕክ እለ ጻመው ዋፍ ወለአጽፋረ እግርከ ሰላም በፍናይ ባንዘይታው ዓለም ክርስቶስ ዘይትረከብ ትምት ምዕራፉ ለዳዊት ፍቁርከ በከመ ይቤ መጽሐፎ ዘጻመወ በዓለም ይሃዩ ለዝሉፉ ሰላም ለቆም ከዛ ቀም ወባ ተጋቢኦሙ ደርገ በቀራንዮ መድኃኔ ዓለም ክርስቶስ ይታበኒ ለባል ዘስለከአነ በልሳነ ሥጋ ክቡር ማልቦ ዘከማከ በባሕሪ ዘመን ሰላም ለመልክዕከ ዘተጠምቀ በደሙ ለጻድቃን አልኮ ለቤዛ ኃጥአን መድኃኔ ዓለም ኀቤከ ገይዘ ለጌሰሞስ መዘማይኮ ይሩተከ በከመ ትቤ ቀዲሙ በላይ ለመስቀል አባስር ሎሙ ሰላም ለጸአተ ነፍስከ አመዲ በመስቀል ቆመ ወለበድነ ሥጋ ከሙኡዝ እንቲያጢ ህሙመ መድኃኔ ዓለም ክርስቶስ ከመድቤዞ ዓለም አሜሃ እግዚእ ወይጸልም ወርኒ ተመሰለ ደመ ሰላም ለግንዘተ ሥጋክ ዘመዓዛሁ ጽጌረድ ወለመቃብሪከ ዘኮነ ለኢየሩሳሌም በአውደ መድኃኔ ዓለም ክርስቶስ በቅናተ ሰይጣን ዘይሁዳ ሞተ ወተቀበረ በመቃብረ ሐዲስ እንግዳ ሀበይ ተቀብሮ ለሔዋን ውሉዳ ሰላም ለትንሣኤ ከትንሣኤ ጻድቃን ዘከሰት አቀብተም ቃብር አይላፍን በለይስሙ ግብተ መድኃኔ ዓለም ክርስቶስ አሰሰተ ጽልመተ ትቤሎሙ ለአርዳኢከ አርኅውኃ ርግዘተ ገቦየ ትርአዩ ሰላም ለትንሣኤከ ከመ ዘንቃም ነዋም መንክራቲሁ ዘኮኑ እንበለ መስፈርቱ መድኃኔ ዓለም ክርስቶስ ለደጅ ከብእሲ አዳም አድኅነኒ እግዚእ ለጸላኢ ርዱም እንዘ ስለቃነ ገብርከ ድኩም ሰላም ለዕርገትክ በዘማነ መብረቅ ወነጐድጓድ ከመ ትፈኑ መንፈሰከ በአምሳለ ነፋስ ወነፋስ መድኃኔ ዓለም ክርስቶስ ዘመንግሥትከ ዋሕድ ይቤሎ ለለዕለቱ ሰማያውያን ነገድ መንግሥቱ ዘለዓለም ወምኮ
ኑና ኑኒ ለትውልደ ትውልድ ሰላም ለዕርገት ከዘፈጸመ ቃሎ ወለምጽአት ከኋላ አንተ ያስተጋብእ እምሃበ አቡ ከክርስቶስ በመንበረ ስብሐት ዛሎ አውረድ ከመንፈስ ቅዱስ በአምሳለ ነፋስ ወአውሎ አልቦ እምሰብ ዘከማየ አበሳ ኃጢአት ደባሪ ወአልቦ ዘከማከ እግዚአብሔር መሐሪ ለም ክርስቶስ አለማተ ሁሉ ፈጣሪ በደመ ገቦከ ኃጢአት ያስተስሪ አመን ኮንኖ አለመት መስዳሪ አቅርብ ወትረ ስብሐቲከ በሕማም ወጻዕር በብካ ወበጋር መድኃኔዓለም ክርስቶስ እግዚእ ሰማያት አስተዳሎ ሲሳየ ወደብረ ዘሰለከ በልሳን ገብርከ እንሱር አስማኒ በእዝንክ ወተወከፈኒ በእድየክ ነድረስ ወቀቃ ውፅፍ መድኃኔዓለም ክርስቶስ ባደ ጲላጦስ ዘቆምከ በእንዚአከ ከመ ተረግ ዘገቦ ሊቀ ካህናት ከመሰራቂ ወሉደ ራሔል ወልያ አሰሩ ከመድኅ መድኃኔዓለም ክርስቶስ ዘተውህከ ለሞት በኩናት ለንጹሕ ሥጋ ከቀደሞ መሬት ኦ ክርስቶስ አቅሙ ደድን መደት ጥባነ ልብ ሐራን በለህፀት እግዚአብሔር ዘሲና ወእግዚአብሔር ዘግድ ሰቀልከ ይበጽ ወተዝርኑስ ተማይፀንኩ በፀአተ ነፍስከ በጊዜ ተስዓቱ ሰዓት አመ አስተዩከ ብሂአ ዘምስላሞ ያላን ክርስቶስ ወእግዚአ ኩሉ ፍጥረት አለለቀት ምድር ወተከስቶ መቃብራት መላከ ሲኦል ፈርሃ ወደንገጸ ሞት ተዘከረነ እግዚኦ ተዘከረነ እግዚኦ በመስቀል ከመድህን በከመ ተዘከርኮ ለፈያታዊ ዘየማን ለምቀበኒ ከመ ብንተ ዓይን ለብሲ ሆሞም ወለብሲ ህዙ
ናዝዘኒ እግዚኦ ዳሴከ ወይን ዛጽምሩ ከማነዚያ ወልደ ባሕርዩ ለአብ መድኃኔዓለም አድኅነኒ እግዚኦ በዘዚአከ ሕማመ ሥጋ ጽኑ ወሞት ዳግም ምንተ ይዜኑ ዜና ሞትከ ዘነጸረ በዓይኑ ወዘሰማ በእዝኑ መድኃኔዓለም ክርስቶስ ዘይነብብ ልሳኖ ባርኮ ወቀድሶ በመልከጼዴቅ ካህኖ ዘበላሌኦ መንፈሰ ከፈኖ ተጸዋ ስመከ ወዘገብረ ተስካረከ በዕለተ ፍዳ ኢይኩን ብከ መድኃኔዓለም ክርስቶስ እምቅድመ ዓለም ነበርከ አግብርቲከ ዘተሞክኦ ተሞኪሃ ከፈታከ ሞትከ ሙታን አንሳከ ለህጡአ ምግባር ገብርክ ዘርቶ ሃይማኖት ምስለ ቅዱሳን ይኩን ማኅደረ መድኃኔዓለም ክርስቶስ አድኅነኒ ሞተ ከንቱ ኩሉ ከንቱ ከንቱ ንብረቱ ስመ ኩሉ ኃላፊ ውእቱ ስብሐት ለከ ኢየሱስ ስብሐተ ኩሉ ቅዱስ ስብሐት ለከ ኢየሱስ ለሩቃን ልብስ ስብሐት ለከ ኢየሱስ ከዳሴ ሥጋነ ስብሐት ለከ ኢየሱስ ዘይትሰብሐ ንጉሥ ስብሐት ለከ ኢየሱስ ቃለ አብ ቅዱስ ማሕሌት መላእክት ከም ተቐበልካ ተቐበለልና ኣምላኽና ስለ ኩሉ ተመስገን። ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቓድካ እንተ ኣብ ሰማይ ከምኡ ድማ ንዕለት መግብና ዝበደልና ካብ ክፋ ድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ይማዕንን ኦዚት የማርያም ናይ ቅዱስ ገብርኤል መልአክ ሰላም ናብ ድንግል ስጋ ክውን ድንግል ያለ እግዚአብሔር ጸባዖት ጎይታ ሰራዊት ሰላም ለክንሁ ንስኺ ካብ አንስቲ ብርክቲ ኢኺ ፍቅር ስፎም ብርኩኝ ኦ ምልዕተ ጸጋ እግዚአብሔር ብሻፍዕ ኦ ፍስሕቲ ደስ በልኪ ኃጢአትና ሰሪርና ናፍቅቲ ወድኺ ኢየሱስ ክርስቶስ ምእንታና ምሕረት ለምነና አሜን። ለምን እንተ አንገለጉ አሕዛብ ወአሕዛብኒ ነበቡ ከንቶ ወተንስኡ ነገሰ ምድር ገለጎ
በአማን ቅዱስ ዘዚአነ
ማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሎ ጊዜ ኩሉ ጊዜ ይመሐረና ኩሉ ጊዜ ይስሃለና እግዚአብሔር አምላክ ንሰምዖ ቃላትካ ምስማዕ ጥራሕ ዘይኮነ ክንገብርን ክንፍርን ደግፈና ሽምካ ክንፅውዕ ብቕዓት ግብረና ብሰማያት ነብር ኣቦና ስምካ ይቀድስ ፍቃድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ናን ዝበደሉና በደልና ናብሰና እንደገና ኩሉ ክፋድሕና ብረሕትና ይዘእትወና መንግስትን ሓይልን ክብርን ዘለዓለም ናትካ ኣሜን። ወግድ ማርያም ቅዱስ በሕልና ክደንገልን ከምሲኻውን እግዚአብሔር ቤት ስኸይ ኻበነ ጀብቲ ኸይር ደስ ይበልኪ ሓጢኣትና ሓደገልና ናብ ፍቅሪ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ነዋ ወንጌለ መንግስቶ ወጽድቆ ዘአውፌኒ አብየ ካህን ወፌከ ወዲያቆን አውሎጅ ርየስ ኦጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባረኽ ክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 15 ካብ ቁጥሪ 1 ክሳብ 15 ምስ ወግሐ ብኡብኡ ሊቃውንቲ ካህናትን ዓበይትን ጸሓፍትን ብዘሎ እቲ ዋዕላን ምኽሪ መኸሩ። ንኢየሱስ ኣሲሮም ወሰድዎ፣ ኣሕሊፎም ከዓ ንጲላጦስ ሃብዎ። ጲላጦስ ድማ ንስኻ ዶ ንጉስ ኣይሁድ ኢኻ ኢሉ ሓተቶ። ንስ ከዓ እስኻ እኳ ትብል ኣለኻ ኢሉ መለሰሉ። ሊቃውንቲ ካህናት ድማ ብዙሕ ከሰስዎ። ጲላጦስ ከዓ ከም ብሓድሽ እንሆ ክንደይ ይኸስኻ ኣለዉ፣ እኳ ዶ ኣይትምልስን ኢኻ ኢሉ ሓተቶ። ኢየሱስ ግና ጲላጦስ ክሳዕ ዝግረም ሓንቲ እኳ ኣይመለሰን። ብመዓልቲ ብበዓል ድማ ዝለመንዎ ሓደ ካብቶም እሱራት ይፈትሓሎም ነበረ። ምስቶም ጋሮ ዝገበሩ ኣብቲ ጋሮ እውን ነፍሲ ዝቐተሉ በርባን ዝበሃል ተኣሲሩ ነበረ። እቶም ህዝቢ ድማ ደይቦም ከምታ ልማዶም ክገብረሎም ክልምንዎ ጀመሩ። ጲላጦስ ከዓ እቶም ሊቃውንቲ ካህናት ብቕንኣቶም ኣሕሊፎም ከም ዝሃብዎ ፈሊጡ ነበረ እሞ ነቲ ንጉስ ኣይሁድ ክፈትሓልኩም ዶ ትደልዩ ኢኹም ኢሉ መለሰሎም። እቶም ሊቃውንቲ ካህናት ግና ነቶም ህዝቢ ንበርባን ክፈትሓሎም ክልምኑ ኣዕገርገርዎም። ጲላጦስ ግና ከም ብሓዱሽ ነዚ ንጉስ ኣይሁድ እትብልዎኸ እንታይ ክገብሮ ትደልዩ ኣለኹም ኢሉ መለሰሎም። ንሳቶም ግና ስቀሎ ኢሎም ከም ብሓዱሽ ጨደሩ። ጲላጦስ ከዓ እንታይ ክፉእ ከገበረ በሎም። ንሳቶም ግና ዓው ኢሎም ስቀሎ በሉ። ጲላጦስ ድማ ፍቃድ እቶም ህዝቢ ክገብር ስለ ዝፈተወ ንበርባን ፈትሓሎም፣ ንኢየሱስ ከዓ ክስቀል ገሪፉ ሃቦም። እትሰምዕ እዝኒ ዘላቶ ይስማዕ። ንኣምን ቃለ ቅዱስ ወንጌል ክብሮሙ ወሞገሶም ለጻድቃን ዝንቶ ውእቱ መስቀል አክሊለ ሰማዕት ሰያሜ ካህናት ሞገሶሙ ለሐዋርያት መስቀል ረድኤት መርህበ ፍኖት ዝንቱ ውእቱ መስቀል ወሞገሶሙ
ለጻድቃን ዝንቱ ውእቱ መስቀል አክሊለ ሰማዕት ሰያሜ ካህናት ሞገሶሙ ለሐዋርያት መስቀል ረድኤት መርገምት ዝንቱ መስቀል ሃሌሉያ ሃሌሉያ መርህም በፍኖት ረድኤት ወኃይል ዝንቱ ውእቱ መስቀል ውእቱ መስቀል ነቢያት ወሐዋርያት ነቢያት ሐዋርያት ወሰማዕትኒ ወሰማዕት የአምኑ ቦቱ የአምኑ ቦቱ በኃይለ መስቀሉ በኃይለ መስቀሉ ለክርስቶስ ክርስቶስ ጽንዕነ ቤዛነ ዝንቶ ውእቱ መስቀል ዝንቶ ውእቱ መስቀል ሃሌሉያ በፍኖት ኃይል ዝንቱ ውእቱ ዝንቶ ውእቱ መስቀል ነቢያት
ወሰማዕት ወሰማዕትኒ የአምኑ ቦቱ በኃይለ መስቀሉ ለክርስቶስ አት ወሐዋርያ ወሰማዕትኒ ያምኑ ቦቱ በኃይለ መስቀሉ
ወሰማዕት ብሩቦቱ
ዝንቱ ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ቤዛነ ጽንዕነ ቤዛነ ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል መስቀል ዝንቱ
ዝንቱ መስቀል ዝንቱ ቤዛነ ዘንሕነ ቤዛነ ዝንቱ መስቀል ዝንቱ መስቀል ዝንቱ መስቀል ዝንቱ መስቀል ጽንዕነ ቤዛነ ጽንዕነ ቤዛነ ዝንቱ መስቀል ዝንቱ መስቀል ዝንቱ መስቀል ዝንቱ መስቀል ጽንዕነ ቤዛነ ጽንዕነ ቤዛነ ዝንቱ መስቀል ዝንቱ መስቀል ዝንቱ መስቀል ዝንቱ መስቀል ነቢያት ወሐዋርያት ወሰማዕትኒ የአምኖ ቦቱ በኃይለ መስቀሉ ለክርስቶስ ጽንዕነ ቤዛነ ዝንቱ ውእቱ መስቀል በፍኖት ረድኤት ኃይል ዝንቱ ውእቱ መስቀል ነቢያት በኃይለ መስቀሉ ለክርስቶስ ጽንዕነ
ውእቱ መስቀል ክብሮሙ ወሞገሶሙ ለጻድቃን ዘንቶ ውእቱ መስቀል አክሊለ ሰማዕት ሰያሜ ካህናት ሞገሶሙ ለሐዋርያት መስቀል ዝንቱ ውእቱ መስቀል ማርያም እምነ ወእሙ ለእግዚእነ ሳሊ በእንቲአነ ደመ ብሩህ ዘከለላ መላእክት በሰላም ወይቤላ ፍስሕት አንቲ እማንስት ሰላም
አይቀደስ መስተዋት ምጽአት ዋጅ ካንተ ሰማይ ወንድማ نعلم ናይለት እንገረና ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል ወላዲተ አምላክ በሰሙ ከሰመልከቶ ሀብቱ ረድኤቱ ለእግዚእነ አምላክ ንሙናነ ኢየሱስ ክርስቶስ ወጥሪ ያህሉ ማእከለነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ ማረን እግዚኦ መሐረነ ክርስቶስ ማረነ ክርስቶስ መሐረነ ክርስቶስ እግዚኦ ማረነ ክርስቶስ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ዘነቅ መስዋዕት ዘሰርክ ዘነገሮሙ እግዚእነ ወአምላክ ረሙናነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ሰሰማይ ሳይል ወምሕረት ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ሆሮይታ የረበለና ቅዱስ እግዚአብሔር ቅዱስ ኃያል ቅዱስ ያዜማ ቅዱስ ኃያል ቅዱስ ያዜማወት አብሳል ሰማዕት ከሙታን ፈሊስ ሰንስበብ ምስጋና ናብ ሰማይ ሳዕረግ ኣብ የማን አቦ ዝተቐመጠ ንሔዋንን ሙታንን ብርሃን ብሓድሽ መስፈዩ ሎምን ኩሉ ሰዓት ንዘለዓለም ዓለም አሜን አሜን ይኹን ይኹነና
ቅዱስ ስሉስ እግዚአብሔር ተሳለነ ናኻ ኩሉን ዝፈጠርካ ዘይትርኢ ኣምላኽ ብኩሉን ተናና ነምልኸካ ኣለና ወንክልጦ ብሓያ ዝኾንካ ጎይታና ይንጎ ምስጋና ንውፍየልካ ኣለና በዓሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ፍጣሪ ዓለም ካብ ኣብ ተወለድካ ነመስግነካ ኣለና ቅዱሳኑ ዛዕረብ ናይ ብቕጥቓል ኢኻ ንስኻ ብዘይቋር ምስጋና ማዕሩ ሰላይት መላእኽትን ትምስገን ኢኻ ብዘይተፈጠርካ ባ ዝፈጠርካ ንጹህን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጥበብ ነገርካና ኸ ይኸን ዝነገርካና ዘይትምርመር ኢኻ ዘይጠፍ ብርሃኖት ተስፋና ንዓኻ ምስጋናን ክብርን ቅድስና ነቕርብ ኣለና ኦ ጎይታ ንሕና ባሮትካ ንፅ ምስጋና ንውፍለና ህዝቢ ከዓ ንዓኻ የመስግኑለው ነፍሴ ኣምላኽ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ ንነፍሲ ዝፈጠረ መዝገብ ጥበብ ረድአ መንፈስ ቅዱስ ብምሃብ ዘህብትን መምህር ቅዱሳንን መሰረት ዓለምን ዝኾንካ ጸሎት ንጹሃን እትቕበል ወልዲ ዋህድ ንዓኻ ነመስግን ኣሎና ቀዳማይ በኹሪ ናይ ኣብ ቃል ነዞም ንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ንጹህ ኣቦ ጻጸን ቁንቁንን ዘየባላሽዎ ሃብቲ ዘለዎ ነቶም ብንጹህ ዝኣምኑኻ እትህብ ንመላእኽቲ ኸመስግንዎ ዘፍቶም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጸልመት ኣርሒካ ብፈቓድ ኣቦኻ ኣብራህካላ ካብ ማዕሙቕ ጸልማት ናብ ብርሃን ኣውፂእኻ ካብ ሞት ኣድሒንካ ህይወት ሃብካና ካብ ባርነት ሓራ ኣውፀኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ንሕና ባሮትካ ንዓና ንኣምላኽና ንኣምላኽና ክንውድስን ብዘየቋርጽ ኩሉ ሰዓኸ ነመስግንን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለዓለም መንግስትኻ እዚ ምስጋና እዚ ንሳልሳይ ግዜ ካብና ነቕርብ ኣለና ኩሉ ፍጥረት ድማ ብምርኣድን መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ኣርሖ ኩሎም ነፍሳት ጻድቃን ባኻ ጸኒዖም ዝነብሩ መናፍሶም ጽዋም ማዕስማ ቐላት ካባና ዘዳኻ ካብ ጥፍኣት ወደብ ሕይወት ዝኾንካና ንስኻ ኢኻ ናብቲ ናይ ዘለዓለም ተስፋ ምድሓን ዘለዎ ጸገም የጎይ ዝኾንካና ንስኻ ኢኻ ነቶም ኣብ ባሕሪ ጭንቕ እተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ እትሐዊ ነቶም ኣብ ጽልማ እሰር ዘለኹ ኣምሳቶም እትነብር ካብ ማእሰርቲ መዝፈታሕኻና ንመሳኺንን ንዝበኺን ዝናዞም ነቶም ጸምኡ ድማ ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘረቕን ንስኻ ኢኻ ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣለና እማደር ህይወት ምንትኸ ንዕረፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጐይታ
ንኩሉና አሽትና ዓበይትን ንመማሓደሩ ንህዝቡ ንጓሳን መጓሲኦም ብምህረት ክሓሉ ኦ ጎይታና ንኣምላኽና ብሩኽ መንግስትናትካ ይምሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳን ዘለዓለም ዓለም ለዓለም ወለ ትውልደ ትውልድ ዘያልቅ ለዓለም ዓለም ጸጋ ዘእግዚአብሔር ይሃሉ ምስለ ኩልክሙ ምስለ ለአምላክ ህሊና ልብከ ዘበሰማያት አቡነ ዘበሰማያት ብርሃን ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዝሓልፍ ሓጎስ ዝህብ ካብ መዐንቀብ ጸልማ ዘውፃእኸና ዘይርከብ ብርሃንካ ኸ ፀጉኸና ነቶም በኣኻ ንኣምን ካብ ማሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታንፍርህን ብምርዓደን ትልሙና ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ዝመርመር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽት ምስጋና ማህሌት ሰማዕ እዩ ኦ ጎይታ ንዓኻ ንልምን ኣሎና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽ ኣሎና በኣኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና
ክርስቶስ ለመናና ስምዓና ንዓባሳት ቃል ንስብራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሕ ብሕማም ተታሕቲ ምሕወይ ንጸማማት በብዝኾንካዮም ንሞት ዘለፎ ንጸልማት ከኣሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራህቲ ኩሉ ሰዓብለሉ ቅዱሳነ ዘብርህ ፀሓይ እዩ ብድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻኻ ንኩሉ ድማ በቢ ዘልዮ ቀዲምካ ሓለኻ ንመላእኽቲ ዝፈጠርካ ኣብ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብዛም ዝዓለም ዝተላኸ ዘህላዊ ዘይበርስን ዘይምርመርን ዘይርአ መንፈስነት ዘበስርካና ንስኻ ምስጉን ኢኻ ስምካ እውን መስተንክሪ ኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና ጎይታ ነዚ ቅዱስ ምስጋናን ሳልሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡ ኻ ማእሰር ሞት ክንስዕር ገበርካና ካብ ሰብ መራሕቲ ኮኑ ነቶም ብኣኻ ዝኣምኑን ሕልና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኮንካ ድማ ዓረግካና ኦ ጎይታ እንቶም ዝልሙናኻ ስምዓዮም ኦ ጎይታ እዞም ልምነካይ ንከሰስ ኣብ ግዜ ክሲ ኣብ ልዕሊ ጸላኢና ዓወት ሃበና ካብ ምትላል ጸላእ ክንሕሎ ዘይቋርጽ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለት ኣጸናንዕ ንዘኽታማት ተቐበል ብሓጢኣት ንዝረኸሱ ብምሕረትካ ኣንጽህ ንዓያሱ ኣለብም ንጥፉኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታ ኣምላኽና ብሩኽ መንግስቲ ናትካ እሞ ንኹልና ጸግዒ ኹነና እስመ ለከ እግዚኦ ኣምላክነ መንግስት ቡሩክ ጸጋሁ ለእግዚአብሔር ያሃሎ ምስለክሙ ቆጥዎ ለአምላክነ ዝኮንካን ዘይትልወጥና ኸና መሰረተ ባትን ዓቀባ ኣልባብና ዓይን ልብናና ዘብራኻና ጸልማት ኽናና ረቃብናት ካይምሮ ዝኸለድካና ንስኻኻ ነትን ጥፋቶ ፈ ናይቲ ሰብ መስቀሎ ድኻ ድሓንካዮ ዘይጠፍእ ሓደስካዮ ብትእዛዝ ጋድማ ዝተታጠፈ ነቲ ጠፍአረ ለኻዮ ብሞት ወደኻ እንተበጀኻዮ ጎይታ ምእንቲ ዝንሕና ባሮትካ ንምስክነካ ኣሎና ጎይታ ንውድሰካ ኣለና ሊቃነ መላእኽቲ ብዘየቋርጥ ምስጋና ማህሌት ኩሉ ግዜ ዘመስግኑኻ ኢኻ ኦ ጎይታ ነዛጋስ ኣቆቴትን ማህሌትን ኩሉ ሰብ ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽሪ ናትካ ጥበብን ናትካ መብጻሕን ዝለዓካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፃና ወድኻን ፍቑርካን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንወድሰካ ኣሎና ጎይታ ካብ መዓሞ ወደበና ንሳልሳይ ጊዜ ውዳሴ ነቕርበልካ ኣለና ነፍሲ ተፈታትሪ ንጭኖ መንፈስ ሸለት ዘይበለ
ነቶም ተሰዱ ዝቕበሎም ዝረዶም ንታም ረገረካ ሓጢኣት ተዋሂቶም ሳኸይ መድሓኒ ንጥሙያት ዝሓልን ግፍዓት ዝብቀለሎም ዓርክም መናን ጻድቃን ዝምስክረሎም ንንጹሓን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ዘኽታማት ዝኣለ ነታ ምራን ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኸላ ቤተ ክርስቲያን ቅን መራዝት ወጎይታ ከዕረፍና ቅዱሳን ኣኻልና ወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻም ብፍቕሪ ወድኻን ጎይታና ኢየሱስን ብምስጋናን ጽንዓትን ዘለካን ዘለዓለም ዓለም ዘበቱ ለከ ስብሃት ለዓለመ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና ማሌትና መዝሙርና ዕጣንና ኩሉ ዘቕረብና እየ ተቐበለልና ትሕጂ እንርጎ መስዋዕቲ ድማ ኣምላኽና ስኻ ትርዮ ስኻ ትቕበሎ ግበረልና መስዋዕትና ስመረልና ንዓኻ ንኽብሪ ንዓና ድማ ገጽካ መርአይ ግበረልና ኣምላኽና እዚ ዕለት እዚ ኣብ መስቀል ዝወዓልካልና ዕዳና ዝኸፈልካልና ስለናልካ እተበጀኻልና መዓልቲ እሞ ንዕኡ እናዘከርና ኣብ ቤትካ ተረኺብና ኣለና እሞ ከምቲ ነቲ ብየማንካ ተሰቕለ ሽፍታ ዘከርካዮ ንዓና ድማ ምስ መንግሥትኻ ምስ ትመጽእ ተዘከረና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳቱ እንተጸበቐ እዩ መወዳታ ኩሉና ጸብቐልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጸናንዓልና ተጨኒቆም ዘለው ርህበሎም ጠምዮም ጸምዮም ዘለው ንስዓልና ብስጋብ ነፍሲ ተኣስሩ ፍትሓልና ፋሕ ዝበሉ ኣክበልና ኣብ ፀበባን ዘለው ድማ መሰረ ፍጠረሎም ዝወፈሩ ድሓን የስወልና ናብ ርሑቕ ናብ ቀረባ ዝገሸኻ መገሸኦም ድሓን ምለሰልና በረኸት ኣዴና ቅድስት ድንግል ማርያም ክፈለና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣሎና ስምካይ ቅድስ ዝተኻደፀ ባዕልካ ከምካብ ሰማዕካ ማት ሰማይ ድማ ምድሪ ይኹን ንዕነት ሎሚ ሃበና ናዝበደሉና በደሎም ከም ዝሓደግናሎም በደልና ናብሳናን ካብ ኩሉ ክፋእ ድሕነና እምበር ኣብ ፈተና ኣይትእትወና መንግስትን ሓይልን ክብርን ዘለዓለም ናትካ ኢማ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካ ውሕልና ከድንግል ይኺ ብስጋኹን ድንግል ይኺ ኣደ እግዚኣብሔር ቤተ ሰላም ለክለኹን ፍሒኻ በንስር ረኸርሶም ብሩኽ እዩ ተጸጋ እግዚኣብሔር ብሳኺ እዩ ደስ ሓጢኣትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን። መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን ወሃብ የሰላም መድኃኔ ዓለም መስቀል ለነአምን መድኅን መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን ወሃብ የሰላም መድኃኔ ዓለም መስቀል ተሳሃልከ እግዚኦ ምድረከ ሃሌሉያ መስቀል ብርሃን ለኩሉ ዓለም
ተሳሃልከ እግዚኦ ምድረከ ሃሌሉ መስቀል ብርሃን ለኩሎ ዓለም መሰረተ ቤተ ክርስቲያን ወሃብ የሰላም መድኃኔ ዓለም መስቀል ለለናምን ተሳሃልከ እግዚኦ ምድረከ ሃሌሉያ መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን ወጣቤ ሰላም መድኃኔ ዓለም መስቀል ለአምን እግዚኦ ሳህለከ ሃሌሉያ ሰላም ሰላም ወሰላም የሃሎ ማይከል ሌክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን ትህወኽ ዘላ ዓለምና ሰላም ኣብ መንጎ ደቂ ሰባት ጠፊኡ ዘሎ ፍቅሪ ድማ ኣምላኽና ንስኻ ምለሰልና ብመስቀልካ ዕርቂ ሰላም ኣውርደልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንዝበደሉና በደሎም ከም ዝሓደግናሎም
በደልና አበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን። ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ናፈቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን።
بسم آبن ولدن منفس قدسن حد أملاخ أمين التحوي أبزل بنا زخون من تجزار سومن من تغنس ومسوات وجزاء زقربولون زقربولون جزية خبيتك سان كي وسخا محرت من تقدرك بسريت حدي أتلمن نتمن دخاس إلن زقربن كهنا يتحدقو كما يكمتنا زي تتأمق زوجو حبير كخيت وسا وش بيتك رشام كينكا نتغهن سن بلو نتمن دخاس زلمنو سريت من تخلهم حتى أملاهم كان حسير لهم زلمنو سمع أتاسب سريت حتياتك هتقبل تراتر اللي خوين كاسلم دايكا بيتك رشان توجه سلم دايكا لم انت خلينينو محرز زلمن نسخاب محتم سماوي مرعوي كريستوس حتم كنسخا دقا سلمنتاي كنت خوينكا بتجيتي خاب هجرنا بهجر بلبخت زور مبار بيتك رشان دقا توساكا يا بعدي أما خلاص اللي يركب نسخا نزل ألم نبقى من خيتاتو أف دقيقة قاصول كيا مرعوي أبز موسى جيزي حسيتو مرعوي مع أسقط خفتر لو تمجوون بعد جنا خويتو هون ما يتعمنيو هب جيزي خب كابو سجو خبلع في السما بيجيرو سو مرعوي زرعي من الله ودك زابير أبز عالم حديث جبر عالم كبس فتركا بزي كاو هم زجبر يلبون هب جيزي مرعو خبو خبل عنبو زامن كاس عزل عالم هي أو كوي نخنبر بكد ما هو ريان ቅዱስ ስግኡን ክቡር ደሙን ሰረዐ ኣብ ግዜ ምርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለኣለም ምስጋና ይኹን ኣሜን ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያን ክሃንጻ እየ ናይ ሲኦል ኣፍ ደጌታት ከጥፍእዋን ከናውፅዋን ኣይክእሉን እዮም መፍትሕ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝኣሰረ ኸውን እዩ ኣብ ምድሪ ዝፈትሐኻዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰቡእትና ንስምባሮትካ ኩሎም በብስሞም በቓል መንፈስ ቅዱስ ተፈትሑን ነፃ ዝወፁን ይኾኑ ሓጥን በደለኛ ምዝኹንኩ ብኣይ በቓል ባርያኻ ፍልጠት ብዘይ ፍልጠት እንተበድልኦ ጎይታ ኣገልገልትኻ ቦታተይን ኣሕወተይን ኣሕተይን ሓልዎምን ተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩን ዓይንቲ ውሕድ ባርያኻ ፍትሓኒ ኦ ስሉስ ቅዱስ ኣብ ወልዲ መንፈስ ቅዱስ በአብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥን በደለኛ ምዝኹንኩ ብኣይ በቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትና ንስምባሮትካ ንስሕዖም ተቐበል ዘለኣለም ህይወት ብርሃን ካብርሃሎም ኦ ጎይታ ኩሉ ሓጢኣቶም ሕደገሎም ንስኻ ለዋ መፍቀሪ ሰብ ኢኻ እሞ ኦ ጎይታ በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስርየለይ ንኹሎም ሰብኡትና ንስምባሮትካ ካብ በደልን መርገምን ኣድሕኖም ኦ ጎይታ ብእንዛረቦ እንሰርሖ እንሓስቦ ኩሉ ንዓኻ እንተበደልና ሕደገልና ስርየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈትሐናን ነፃ ዝወፃናን ግብረና ንኹሉ ህዝብኻ ፍትሓዮም ሓጢኣተኛን ዝኾንኩ ንዓይኒ ኣገልጋሊኻ ፍትሓኒ ኦ ጎይታ ንርእሰ ሊቃነ ጳጳስና ኣባ አንጦንዮስ ነብሱ ይዕርፍ ንጳጳሳትና ኣባ መቃርዮስን ኣባ ሽኖዳን ዘክሮም ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንሃገርና ኤርትራ ዘክራ ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስን መዘምራን ደናግል መነኮሳት ርዳእን ጠዋርን ዘይብለን ዘኽታማ ሰቡእትና ንስትን ኣረገውትን ህፃናትን ኣብ ቅድስ ቤተ ክርስቲያን ከቆይሞም ዘለዎ ስብኻ ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ብቑና ሃይማኖት ጸኒዖም ዝሞቱ ቦታትናን ኣሕዋትናን ኣሓትናን ዘክሮም ነብሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓና ካብ ኩሉ በደልን መርገምን ክሕደትን ሓሲኻ መሓልን ምውጋዝን ኣድሕነና ብክሕደትን ርክሰትን ምስካሓትን ለወጥ ሃይማኖትን ኣርማውያን ከም ምጽምባር ኣድሕነና ጎይታ ጥበብን ሓይሊ ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም ነርሕቕ ግበረና ኦ ጎይታ ፈቃድካን ድሌትካን ኩሉ ሳዕ ክንፍጽም ሃበና ስምና ምስ ኩሎም ቅዱሳን ሰማዕታት ኣብ መንግስቲ ሰማያት ኣብ መጽሓፊ ሕይወት ጸሓፈና በጎይታና ኢየሱስ ክርስቶስ ምስ መንፈስ ቅዱስን ምስጋና ስልጣንን ብኡ ዘለካ ሎምን ኩሉ ሳዕን ዘለኣለም ዓለም ኣሜን
بسم آبን ወልድን መንፈስ ቅዱስን ሓደ ኣምላኽ እዛ ዕለት እዚኣ ክንደይ ስዝምያ እዛ ሰዓት እዚኣ ክንደይ ተፍርያ በኣ መንፈስ ቅዱስ ካብ ሰማያ ሰማያት ወሪዱ ነዚ መስዋእት ዘጽልላን ዘቕድሰላን ብፍርሃት ቁሙን ጸልዩ መስቀል ብርሃን በድረ ዋሽስ አሰርገ ወሰማየ ውሉስ ፀሐየ አራየ መስቀል ብርሃን በከዋክብት አሰርገ ወሰማየ ሃሌሉያ ዘቦአ ቤተ ክርስቲያን በጊዜ ቅዳሴ መጻሕፍት ቅዱሳት ወዘቅዳሴ ወይተወም ቁርባን ይሰደድኒ ክርስቲያን እስማማሰነ ሐዋርያት አፍሪሶም አንቲ ውእቱ መሶበ ወርቅ ውስቴታ መላእክት ንብስ ወደ እምሰማያት ወሕይወት ለኩሉ ዓለም ጎይታ ገዝካ ደለኹን ኣብ ገዝካ ደለኹም መገዝካ ኻባይ ትምለስ ተቆጢዕኻ ኸባሪኻ ይትፈለ ርዳእ ኹነኒ ትግደፈኒ ኣምላኽ ይምድሓኒኒ ካብ ሞሸለላይ ትብለኒ ኣውሎጊዮስ ኪርዮስ ኢየሱስ ክርስቶስ ወዲ ያው እግዚኣብሔር ኣጊዮስ ማንጦስ ባኖመጦና ላቲኖን እዩ ክርስቶስ ኣምላኽና እዚ መስዋዕት እዚ ሕብስ እዚ ንስርየት ሓጢኣት ህዝብኻ እንትኸውን ብሓቂ ብየማንካ ተቢድካ ባርኽ ብሓይልኻ ቀድስ ብመንፈስካ ጽንዕ እዚ ሕብስ እዚ ንስርየት ሓጢኣት ህዝብኻ ይኹን አሜን። ልብስ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝምስጋና ዝዕቤት ዝቕቡል ይኹን ኣሜን። ሓይልን በረኸትን ብርሃንን ቅዳሴን ነዛ ቤተክርስትያን እዚኣ ይኹን ኣሜን። በረኻ ቁርባን ኣቤል ዘቕበልካ ኖ ውሽጢ በርከብ ንኣብርሃም ኣብ ርእሰ እንባን ኤልያስ ኣብ እምባ ቀርሜሎስን ዳዊት ኣብ ዓውደ ዮሪ ናብ ይሳው ቤት መቕደስ 2 ሳንቲም ካብ መበለት ዝተቐበልካ ከምኡ ንቅዱስ ስምካ ዘቕረቦኒ ሓጢ ባሪኻ መባኦም ቁርባንን ተቐበል በጂ ሓጢኣት ይኹን በዚ ዓለም እዝን ብዝመፅእ ሰናይ ዋጋ ፍደዮ ሎምን ኩሉ ሰዓት ንዘለኣለም ኣለ እግዚአብሔር ጓሳየ እዩ ዝጎድለኒ የብለይን ኣብ ልዑል መሻኻ ያውዕለኒ ናብ ዝዓርፈሉ ማይ ይመርሓኒ ንንሱ ንነፍሰየ ደኣመንቲ ስሙ ኢሉ ብመገዲ ጽድቂ ይመርሓኒ በትረኻን ምርኩስካን የጸናንዓኒ እዩ ብሩባ ድነሞት እኳ እንተኸድኩስ ንስኻ ምሳይኻ እሞ ክፉእ ኣይክፈርሕኒ ንስኻ ኣብ ቅድሚ ገጸራት የማዕዲ ትሰርዐለይ ጽወይ መሊእ ይጅርብብ ኣሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየ ናብ ቤት እግዚኣብሔር ከዓ ንዘለኣለም ክነብር እየ
ሃሌሉያ ምስጋና ንአብ ንወልድ መንፈስ ቅዱስ ይኹን ሎምን ኩሉ ሰዓን ንዘለዓለም ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምስ ውዕኻና መርዓት ዝኸድካ እሞ ዝባረካሎም ነቲ ማይ ወይኒ ናብ ወይኒ ዝለወጥካዮ እዚ ኣብ ቅድሜኻ ዝቐረብናዮ ወይኒ ከምኡ ግበሮ ሕጂ እውን ባርኮን ፀሃዮ ኩሉ ሰዓን ሂወት ነብስናን ስጋናን መንፈስናን ይኹኑ ኣብን ወልድ መንፈስ ቅዱስን ምስጋና ይኹን ቅዱስ ምሳና ኹን እሞ ወይኒ ደስታን ሓጎስን ምላ ንሰናይ ነገርን ንሂወትን ንመድሓኒትን ንስሬት ሓጢኣትን ልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓን ንዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን ብሩክ እግዚአብሔር አብ አዜ ኩሉ ዓለም አምላክነ ወብሩክ ወልድ ዋህድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንኤ ወመንጽሔ ኩልነ ብሩክ እግዚአብሔር አብ አዜ ኩሉ ዓለም አምላክነ ወብሩክ ወልድ ዋህድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንኢ ወመንጽሔ ኩልነ ስብሃት ወክብር ይደሉ ለስሉስ ቅዱስ አብ ወልድ መንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አቦታተይን አሕዋተይን ምእንታይን ምእንቲ ዝመስዋዕት ዝንጸልዩ እግዚአብሔር ዝለመንካየ ኩሉ ይስማዕኻ ናይ ትበቕሩ ክርስቶስ ካህናት ዝኾኑ ናይ መልከ ጼዴቅን አሮንን ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምኡ ድማ የዕለት መግብና ኣለማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣሳና እንደገና ዋድናና ኣብ ፈተና ይደትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል ምላስ ሰላምታ ሰላም ለክለኹ ልዕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኩም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍርቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሚን። ኦ ኣቦይ ቀሲስ ብቅድሲ ጸሎትካ ዘክረኒ እግዚአብሔር ንኻንኽትካ ይሓለዋ መስዋዕትኻን ቁርባንካን ብሩህ ገጽ ይቀበለልካ ጎይታ ከተድሕነን ንስመር እንበል ሰለስተ ጊዜ ጎይታ ከተድሕነን ንስመር ጎይታ ከተድሕነን ንስመር ጎይታ ከተድሕነን ንስመር ይፍቲ ብፍርሓት እግዚአብሔር ደው ንበል
መንፈስ ቅዱስ በአማን ወልድ ቅዱስ መንፈስ ቅዱስ ሰብሕዎ ለእግዚአብሔር ኩልክሙ አሕዛብ ኩሎ እስመ ጸንዐት ምሕረቱ ላዕሌነ ጽድቆሰ ለእግዚአብሔር የሎ ለዓለም ስብሐት ለአብ ወወልድ ወመንፈስ ቅዱስ ለአብ ወወልድ ወመንፈስ ቅዱስ እዜኒ ወዘልፈኒ እዜኒ ወለዓለመ ዓለም አሜን። ሃሌሉያ ሰላም ለኩልክሙ መንፈስከ ነአኩቶ ለገባሪ ሰናያት ላዕሌነ እግዚአብሔር መሐሪ አቡነ ለእግዚእነ ወአምላክነ
ومدهانينا ኢየሱስ ክርስቶስ ሰናይ ነገር ዝገበረልና ይቅረብሃ ለእግዚአብሔር አቦን ጎይታናን መድኃኒናን ኢየሱስ ክርስቶስ ነመስግኖለና ሰዊርና ረዲናን ሓልዩናን አቂብናን ተቐቢልናን ተማዕቂብናን አጽኒዕናን ክሳብ እዚያውን አብፅሕና ሕጂ ኸ በዛ ቅድስ ዕለት እዚኣ ብኩሉ ዘመን ሂወትና ፍጹም ሰላም ክሕልወና ንኩሉ ዝሕዝ እግዚአብሔር አምላኽና ንለምኖ ጎይታና እግዚአብሔር ኩሉ ትሕዝ አቦን ጎይታናን አምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብረን ምእንቲ ኩሉ ግብረን ኣብ ውሽጢ ኩሉ ግብረን ነመስግነካ ኣሎና ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ዕለት እዚኣ እውን ስለ ዘብፅሕካና ነመስግነካ ኣሎና እሱ واستوقظوا كما يمهرنا እግዚአብሔር ويسهل علينا ويتوكف ጸሎተ ወስእለተ እምነክ ሳኒሁ በእንቲአነ በዘይሴኒ ኩሎ ጊዜ ረሴን ሏነ ከመ ንንሣ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ ኪርያ መፍቀሪ ሰብ ስለ ዝልምነካ ኣሎና ካብ ምሕረትካ እንደለና ነዛ ቅድስ ዕለት እዚኣ ብኩሉ ዘመን ሂወትና ንዓኻ ምፍራህ ፍጹም ሰላም ክንፍጽም ሃበና ኩሉ ቅንኣትን መከራን ሕቡን ጉውን ዝኾነ ግብሪ ሰይጣንን ምክሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕ ካብ ኩሉ ህዝብኻ እውን ኣርሕ ካብዚ ቅዱስ ናትካ ቅዱስ ቦታ እውን ኣርሒቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ጸላን ክረክብ ስልጣን ዝሃብከና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልዓና እምበራ ፈተና ይትእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ዝገበሮ ምሕረትን የቕሬታን ምሳኻ ማዕረመ ዝኾነ መሕወይ መንፈስ ቅዱስ ምስጋናን ክብርን ጽንዓትን ቡ ዘለካ ሎምን ኩሉ ሰዓት ንዘላለም ዓለም እግዚኦ ለኩል
ምስለ መንፈስከ በቃድሽ ኩልን ዝሓዘ እግዚአብሔር አቦን ጎይተናን አምላኽናን መድሓናን ኢየሱስ ክርስቶስ ልምን ኣለና ልዕሊ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምንቲ ዘመባን መስዋዕትን ቀዳምያትን ኣስራትን ናይ መዝገርታ ምስጋናን ብዙሑን ውሕድን ሕቡእን ክህድን ዘቕርቡ ክቡን እናደለ ዝህቦ ዘይብሎም ድሌቶም ኣብ መንግስተ ሰማይ ይቀበለሎም ዘለኩሉ ግብረ በረከት ስልጣን በቱ እግዚአብሔር አምላክን ለነኒ ወቁርባን ተንሥኡ ለጸሎት ተሳለነ ሰላም ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሑ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን ቀዲምካ ነጊርካ ኢኻ ሕጂ ኸ ካብ ህያውነትካ ሰናያትን ልምን ንምሕፀና ኣሎና ፍቅሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ፅዋዕ እዝን ገጽካ ኣርኢ ነዚ ሕብስቲ ዝባርኮ ነዚ ፅዋዕ እዚ እውን ቀድሶ ንክልቲኦም አንፀሃዮም ነዚ ሕብስቲ እዚ ንጹህ ስጋኻ ክኸውን ለውጦ ናብዚ ፅዋዕ ዝተቐድሐ ወይኒ እውን ክቡር ደምካ ይኹን ንኩልና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ሩህሩህ ምስ ዝኾነ ሰማያዊ ኣቦኻን ምሳኻ ማዕረ መሖይ ምስ ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለመ ዓለም ኣሜን። በምሳሌ 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ጻሕሊ እዚ ኣንቢርና ኣለና ንእዳውና ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ረኺቦም እሞ ሎምን ኩሉ ሰዓን ዘለዓለመ ዓለም ናይ ኣቦታትና ሃዋርያት ትእዛዝ ሰብ ኣብ ልዕሊ ብፃዩ ወይስ ኣብ ልዕሊ ዝኾነ ይኹን ሰብ ቂምን በቐልን ቅንዓትን ጽልእን ኣየሕድር ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ ናይ ንዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ዝኾነት መከራ መስቀልካ ካባና ናይ ሓጢኣት ማተር ትበዘካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾነ ኣገልገልትኻን ሃዋርያት ፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ዝሓደኩምሎም ግና ሓጢኣቶም ኣይክዕደገሎምን እዩ
ዝበልካዮም ሕጂ እውን ኣብዛ ቅዱስ ቤተክርስትያንካ ኩሉ ግዜ ናይ ክነት ስራሕ ንሰርሑ ንፅሃን ኣገልገልትካ ኣብዚ ዓለም እዚ ሓጢኣት ከሰስሩን ኩሉ ማእሰርቲ ዓመፃ ክፈቱን ክኣስሩን ኦ ጎይታ ንስኻ ስልጣን ከናቲብካ ኢኻ እሞ ሕጂ ከዓ መፍቀር ሰብ ካብ ምሕረትካ ንልምን እንደልና ኣለና ምንቲ ዘንባረትካ ሰብኡትና ንስና ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰው ኢኻ ርእሶም ኣድኖም ዘውቁሉን ዘለው ኩሎም ምእመናንን ማእመንትን ልምነካ ኣለና መገዲ ምሕረትካ ፀረገልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፋት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ለዋህ መፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኻን ብትሓዮም ኦ ጎይታ ኣይርፍ ነብሳታ ግብርቲካ ማቲከ ንዓና ድማ ፍርሃት ስምካ መልኣና ቅዱስ ፋርካ ፍፃማ ፅንዓና ኦ ለዋህ ጎይትና ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ኣቦኻን ምሳኻን ኣማዓረ ምሕም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም እግዚኣብሔር ልማኖን ክሰምዕን ዝዓዘዘ ፀጋ መንፈስ ቅዱስ ኣብ ልበን ክሕድርን ፃመን ክቕበል ምእንቲ መበለታትን ረዳእ ዘይብለን እንለምን እግዚኣብሔር ኣዕስቢ ኣኽሊል ድንግልና ክህቦም ንእግዚኣብሔር ውሉድን ኣዋልድን ክኾኑ ፃሞም ድማ ክቕበል ምእንቲ ደናግል ንለምን እግዚኣብሔር ዓስቢ ትዕግሶም ክህቦም ምእንቲ ዕጉሳት ሰባት ንለምን ብንፅና ኮይኖም ክሕልው እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን እግዚኣብሔር ሰናይ ዕድልን ሓጢኣት ንምስስራይ ካልኣይ ምውላድ ንዝረኽብሉ ጥምቀት ክህቦምን ብማሕተም ቅድስ ስላሴ ክሓትሞምን ምእንቲ ንእሶ ክርስትያን ንለምን እግዚኣብሔር ኣብ መዋእሉ ብዙሕ ሰላም ምእንቲ ክህቦም ምእንቲ ምዕራብ ሃገርና መፍቀሪ ኣምላኽ ንለምን እግዚኣብሔር ፍርሓቱን ጥበቡን ክህቦም ምእንቲ መኳንንትን ሰበስልጣን ንለምን እግዚኣብሔር ንነፍሲ ወከፍ ዝጥዕመን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን እግዚኣብሔር ብመገዲ የማን ክመርሖም ናብ መሕደርዮም ካብ ሰላም ምእንቲ ክመልሶም ምእንቲ ብባሕርን ብምድርን ብኣየርን ዝነግዱ ሰባት ንለምን እግዚኣብሔር ንናይ ዕለቱ ሲሳይ ምእንቲ ክሰርዓሎም ምእንቲ ጽሙያትን ጽሙኣትን ንለምን እግዚኣብሔር ፈቲሙ ከረጋግኦም ምእንቲ ሕዙናትን ጉህያትን ንለምን እግዚኣብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን እግዚኣብሔር ንናብ ሃገሮም ምእንቲ ክመልሶም ምእንቲ ምሩኻት ንለምን እግዚኣብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ፃሞም ክኸፍሎም ምእንቲ ዝተሰዱ ሰባት ንለምን እግዚኣብሔር ብቕልጡፍ ክፍውሶም ምሕረቱን ፀጉን ክልእ ከሎም ምእንቲ ሕሙማትን ድውያትን ንለምን እግዚኣብሔር ናይ ዕረፍቲ ቦታ ምእንቲ ክህቦም ምእንቲ እቶም ካብ ቅድስቲ ቤተ ክርስትያን ዝሞቱ ሰባት ንለምን እግዚኣብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ኣምላኽ ንእግዚኣብሔር ንለምን እግዚኣብሔር ዝናብ ኣብ ዘድልዮ ቦታ ከዝንብ ምእንቲ ዝናብ ንለምን እግዚኣብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላክ ንእግዚኣብሔር ንለምን እግዚኣብሔር ንምድሪ ዝዝራእን ዝዕፀድን ክህባ ምእንቲ ፍረ ምድርን ነዘንበረኸቱ እንልምዶ ዘለና ዓይነ ልቦናና ኣብሪ ብመንፈስ ሰላምን ፍቅርን ክንፀምደና ንዝለመናዮ ምእንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምን እምበኣር ብመንፈስ ቅዱስ ንተስእ ለቢብና ብፀጉ ክንዓቢ ብስሙን ክንምካሕ መሰረት ነቢያትን ሃዋርያትን ክንህነት ፀሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ ተንስእ ለጸሎት ተሳሃ
ሰላም ለኩልክሙ ምስለ መንፈስከ ሰለስቱ አሐዱ እንዘ ሰለስቱ አሐዱ እንዘ ሰለስቱ አሐዱ ምለኪ ቤተ ክርስቲያን ማኅደረ መለኮት ሊለነ ወላዲተ አምላክ ውእቱ ማዕጠንት ዘወርቅ ዘጾርኪ ፍምሳት ውሩድ ዘነሳ ኃጢአተ ወይደመስስ ጌጋዬ ዝውእቱ ሴድሲ አብሔር ቃል
ዘሰባ ምኔቲ ናቡ ርእሶ ዕጣነ ክርስቶስ እስላዊ ወመንፈስ ናየዊ ስማመፃይገ ዋላከነ መልአኽ ናባትዩ ኣብ ቅድሚኣ ደው ኢሉ ተፈሲ ኦ ማርያም ልተጸጋ እግዚአብሔር ምስለ ሰአሊ ወጸሊ አብ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ስብሐት ወክብር ለስሉስ ቅዱስ ይደሉ ለአብ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ኦ አቦይ ቀሲስ ብቅዲ ጸሎትካ ክዝክረኒ ልምነካ ኣለኹ መስዋዕትኻ የመዝ መዓዛታን ክነትካ ካብ ጽድቂ ሓሉ ናይ ተማበቕር ቤተ ክርስቲያን ዘለዉ መልጓስ መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ይፍቲ እግዚኦ ተሳለነ ሰላም ለኩልክሙ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ኩሉ ንጎይታናን አምላኽናን መድኃኒናን ኢየሱስ ክርስቶስ ዘየፍቅሮን
ብሕልናኣን ብስጋኣን ድንግል ካብ ዝኾነት ቅድስት ማርያም ምውላዱ ዘይኣምን ዘበለን ከምቲ ሐዋርያ ቅዱስ ጳውሎስ ዝተዛረቦ ክሳብቲ ሓድሽ ምጽኣት ጎይታ ዝተፈለየ ይኹን። መልእክቲ ጳውሎስ ናብ ፊልሞና ምዕራፍ 1 ካብ ቁጽሪ 1 ክሳብ 13 ካብቲ ምእንቲ ክርስቶስ ኢየሱስ እሱር ዝኾነ ጳውሎስን ካብ ጢሞቴዎስ ሓውናን ናብቲ ፍቑርን መትዓይትናን ዝኾነ ፊልሞና ናብ ኣፍብያ ሓፍትናን ናብቲ ምሳና ኮይኑ ዝዋጋእ ኣርቅጳን ናብቶም ኣብ ቤት ፊልሞና ዝርከቡ ክርስቲያንን ካብ እግዚኣብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ይውረድኩም። ኣብ ጸሎተይ ክዝክረካ ከለኹ ኩሉ ግዜ ንኣምላኸይ ኣመስግን። እዚ ከዓ ንኣመንቲ ከም እተፈቅርን ብጎይታና ኢየሱስ ከም እተኣምንን ስለ ዝሰማዕኩ እየ። ነቲ ብክርስቶስ ዝረኸብናዮ ሰናይ ነገር ኣጸቢቕካ ምእንቲ ክትርዳእ ነቲ ዘሎካ እምነት ብትብዓት ከተካፍሎ እጽሊ ኣለኹ። ኣታሓወይ ልቢ ኣመንቲ ስለ ዘጸናንዓካ ብፍቕርኻ ብዙሕ ሓጎስን ምትብባዕን ረኺበ ኣለኹ። ስለዚ ብክርስቶስ ኢየሱስ ብዘሎኒ ብዙሕ ትብዓት ነቲ ክትገብሮ ዝግብአካ እኳ ክእዝዘካ ዝኽእል እንተኾንኩ ኣነ ጳውሎስ ሽማግለ ሕጂ እውን ናይ ኢየሱስ ክርስቶስ እሱር ምእንቲ ፍቕሪ ኢለ ብዛዕባቲ ኣብ መቃወሐይ ኮይነ ብክርስቶስ ዝወለድክዎ ወደይ ኣናሲሞስ እልምነካ ኣለኹ። ንሱ ቀደም ኣይጠቐመካን፣ ሕጂ ግና ንዓኻን ንዓይን ይጠቕመና እዩ። ነቲ ብልቢ ዘፍቅሮ መሊሰ ናባኻ እሰዶ ኣለኹ። ኣነ እኳ ወንጌል ብምስባኸይ ተኣሲረ ኣብ ዘለኹሉ ኣብ ክንዳኻ ኮይኑ ከገልግለኒ ምሳይ ከትርፎ ምደለኹ ነይረ። ግናኸ እቲ ሰናይ ግብርኻ ብፍታው እምበር ብግዲ ምእንቲ ከይከውን ብዘይ ፍቓድካ ሓንቲ እኳ ክገብር ኣይደለኹን። በረኸት ናይ ኣብ ፍቕሪ ናይ ወልድ ሃብቲ ናይ መንፈስ ቅዱስ ኣብ ቅድስቲ ጽርሐ ጽዮን ኣብ ልዕሊ ቦታትና ቅዱሳን ሐዋርያት ከም ዝወረደ ከምኡ ድማ ኣብ ልዕለይን ኣብ ልዕሌኹምን ብዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናይ መልእክት ተዋሴ ዱያነ ለኩል ከሙ አምላክ ዘላለም ቀዳማይን ዳሕራይን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕኻ ሓያል ብምኽርኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ እትነብር በዛ ሰዓት እዚኣ ምሳና ክትህሉ ንልምነካ ኣለና። ገጽካ ርአየና ኣብ ማእኸልና እውን ምሳና ንበር ልብና አንጽህ ሰብነትና ቀድስ ካብ ፍቃድካ ወፂና ብፍቃድና ዝገበርናዮ ሓጢአትና ሓደገልና። ኣብ ጎይታ
ንጹህ መስዋዕትን ነባቢ ቁርባንን መንፈሳዊ ዕጣንን ናባኻ ከም እንቕርብ ግበረና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ብጎይታና ኢየሱስ ክርስቶስ ምስ መንፈስ ቅዱስን ኣሜን። ኣምላኽናን መድሓናን ኢየሱስ ክርስቶስ ሃዋርያውን ኣገልጋሊውን ካብ ዝኾነ ጴጥሮስ ዝተነገረ ቃል እዚ እዩ። ጸሎትን በረኸቱን ምስ ኩልና ህዝበ ክርስቲያን ንዘለዓለመ ዓለም ይኹን። ቀዳማይ መልእኽቲ ጴጥሮስ ምዕራፍ 3 ካብ 18 ክሳብ መፈጸምታ። ክርስቶስ ሓንሳእ ንሓዋሩ ምእንቲ ሓጥኣን ሞተ። ኣብ ሞት ምእንቲ ናብ ኣምላኽ ምእንቲ ከቕርበና ጻድቕ ከሎ ምእንቲ እቶም ሓጥኣን ሞተ። ብስጋ ሞተ፣ ብመንፈስ ግና ህያው ኮነ። በዚ መንፈስ እዚ እውን ከይዱ ነቶም ኣብ ማእሰርቲ ዝነበሩ ነፍሳት ድሕነት ሰበኸሎም። እዚኣቶም እቶም ቀደም ብዘመን ኖህ እታ መርከብ ክትስራሕ ከላ እግዚኣብሔር ብትዕግስቲ እናተጸበዮም ከሎ ምእዛዝ ዘኣበይዎ እዮም። ናብታ መርከብ ሒደት ማለት 8 ነፍሲ ብማይ ኣብታ መርከብ ሒደት ማለት 8 ነፍሲ ብማይ ድሓና። ማይ ናይቲ ሕጂ ዘድሕነኩም ጥምቀት ምልክት እዩ። ጥምቀት ከዓ እቲ ብትንሣኤ ኢየሱስ ክርስቶስ ብንጹሕ ሕሊና ናብ ኣምላኽ ዘቕርብ ጸሎት እዩ እምበር ናይ ሰብነት ርስሓት ዝሓጽብ ኣይኮነን። ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ። መላእኽትን ስልጣናትን ሓይልታትን ይግዝእዎ ኣለዉ። ኣቱም ኣሕዋተየ ነዚ ዓለምን ፍትወትን ሓላፊ እሞ ነዚ ዓለም እዚ ነዚ ኣብዚ ዓለም ዘሎ ኩሉን ኣይተፍቅሩ። ቅዱስ ስሉስ ዘህቦ ህላዊ ማይበረን በእንተ ቅዱሳን ሄሮያን አርዳኢከ ናዝዘነ በሳህልከ በእንተ ቅዱስ ስምከ ተንስ ለጸሎት ተሳሃለነ ሰላም ለኩልክሙ እግዚእነ ወአምላክነ አንተ ውእቱ ለሐዋርያቲከ ቅዱሳን ከሰትከ ሎምሁ ምስጢረ ስብሃተ ወንጌለ መሲሕከ። ኦ ጎይታና ኢየሱስ ኣምላኽና ናይ ወድኻ ክብሪ ወንጌልን ምስጢርን ንቅዱሳን ደቀ መዛሙርትኻን ዝገለጽካሎም ንስኻ ኢኻ።
ካብ ምሕረትካ ዝኾነ ብዘይ ስፈር ዓብይ ሃብትኻ ጸጋ ዝሃብካዮም ዘይምርመር ብዝሒ ምሕረትካ ክሳዕ ወሰን ዓለም ከስተምሩ ሰደድካዮም ንስኻ ኢኻ ኦ ጎይታ ንዓና እውን ርእስቶምን ብፅሒቶምን ንምውራድ ዝበቕዓና ክትገብረናን ልምነካ ኣሎ ናብ መንገዶም ክንከይድ ኣሰራሰሮም ክንስዕብ ኩሉ ግዜ ንዓቶም ክንመስል ብፍቕሮም ክንመላለስ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ምእንትኦም ዝመስረትካያ ቅድስት ቤተ ክርስቲያን ክሓልዋ ኦ ብጽኑዕ የማንካ ዝተኸልካያ ነዛ ተኽሊ ወይኒ እዚኣኻ ኣብዛሃያ ወቀባለቤተ ክርስቲያንከ ቅድስት እንተ ሳረርካ በእንቲአሆሙ ወባርክ ላላባጊ አመሬትከ ወአብዝሃ ለዛቲ አጸደ ወይን እንተ ተከልካ በየማንከ ቅዱስ በኢየሱስ ክርስቶስ እግዚእነ ዘቦቱ ለከ ምስሌው ወምስለ ቅዱስ መንፈስ ስብሐት ወሂድ ይእዜኒ ወዘልፈኒ ወለዓለመ ዓለም አሜን። መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ ዜና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ንኮን ምስለ ነፍሳት ኣግብርቲ ከዋይማቲከ ግብረ ሃዋርያት ምዕራፍ 11 ካብ ቁፅሪ 25 ክሳዕ ፍጻሜ። በርናባስ ካብኡ ወፂኡ ንሳውል ክደልዮ ናብ ጤርሴስ ከደ ምስ ረኸቦ ናብ አንጾኪያ ኣምፅኦ። ኣብታ ቤተ ክርስቲያን ከዓ ዓመት ሙሉእ ብሕብረት ነበሩ። ንብዙሕ ህዝቢ እውን መሃሩ። እቶም ደቀ መዛሙርቲ ድማ ንፈለማ ግዜ ኣብ አንጾኪያ ክርስቲያን ተባሂሎም ተሰሚዩ። በተን መዓልታት እቲኣተን ነቢያት ካብ ኢየሩሳሌም ናብ አንጾኪያ ወረዱ። ሓደ ካብኣቶም ከዓ ኣጋቦስ ዝስሙ ተንስኡ ኣብ ኩሉ ዓለም ብርቱዕ ጥምየት ከም ዝኸውን ብመንፈስ ቅዱስ ተዛረበ። እዚ ብዘመን ቄሳር ቀላውዲዮስ ኮነ። ስለዚቶም ደቀ መዛሙርቱ ነብሲ ወከፍ ከከም ዓቕሙ ነቶም ኣብ ይሁዳ ዘለዉ ኣሕዋት ረድኤት ክሰድሎም መደቡ። ነቲ ዝተዋፀአ ገንዘብ ድማ ብኢድ በርናባስን ሳውልን ገይሮም ናብቶም መራሕቲ ቤተ ክርስቲያን ሰደድዎ። ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ። ቅዱስ ቅዱስ አንተ አምላክ አባዜር ኩሉ ቅዱስ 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 አንተ ወልድ ዋሕድ ዘአንተ ቃለ አብ ሕያው ቅዱስ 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 አንተ
መንፈስ ቅዱስ ዘተአምር ኩሉ እግዚአብሔር አምላኽና መስዋዕቲ ኣቦና አብርሃም ዝተቐበልካ ኣብ ክንዲ ይስሐቅ ወዱ በጃ ክኸውን በጊዕ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ንዝመዓዛ ዕጣንናን ተቐበል ኣብ ክንድኡ ድማ ብዝሒ ሳህልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩጨን ሓጢኣትና ንጹሃን ክንከውን ግበረና ኦ መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይንና ብሓጎስን ብደስታን ከነገልግል ኣብቅዓና ተንስ ወለጸሎ እግዚኦ ተሳለነ ሰላም ለኩልክሙ ምስለ መንፈስክ ኦ ጎይታ ካብ ወሰን ዓለም ክሳዕ ወሰን ዓለም ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተክርስትያን ክዝክራን ልምነካ ኣሎና ጸልይ በእንተ ሰላም በቤተ ክርስቲያናት ቅዱስ ጉባኤ እንተ ሐዋርያት ርቲት በእግዚአብሔር ይረበለና ምንቲ ናይ ሃዋርያት ጉባኤ ዝኾነት ኦ ጎይታ ነብሲ ኣቦና አንጦኒዮስ ዕርፍ ኣብ ክንዱ ከዓ ሓላዊ ከምዚ ይብለና ባጊዕ ከይንኸውን መንጣል ተኽላ ዲያብሎስ ከይበታትነና ካባና ዝተፈለየ መናፍቃን ከይሳለቆልና ኣብ ክንዱ ሩሩሕ ሓላዊ ኣብ መንበሩ ኣንብረልና ጸልይ በእንተ ርእሰ ሊቃነ ጳጳሳት አባ አንጦኒዮስ ከሚያዕርፍ እግዚ ነፍሶ በሰላም ወይሲም ለነ ህየንቴ ሆኖላዊ የህሬ ወአቃቤ ዲበ መንበሩ ወብፁዓን ሊቃነ ጳጳሳት ኤጲስቆጶሳት ቀሳውስት ዲያቆናት ርቱዓን ሃይማኖት አሜን። ኦ ጎይታ ይቅረበልና ኦ ጎይታ ንማሕበርና ዘክሮምን ባርኮምን ቅድስን ብፅት ብዝኾነት ብዘይ ምኽስ ንኻልን ብዘይ ምቁራፅን ፍቓድካ ክገብሩ ፀጋ ክዓድሎም ብቕንዕቲ ሃይማኖት ዝዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንጽህናን በረኸትን ድማ ግበሮም ኦ ጎይታ ንዓና ንኣገልገልትኻን ድሕሪናን ዝመጽእ ትውልዲ ፀጋ ሃብ ክሳዕ መወዳእታ ዓለም እውን መዋእላ ጸልይ በእንተ ማሕበረነ ወክበተ ኩልነ ጎይታ ኣምላኸይ ተንስሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸሉ ሰባት ኣብ ቅድሚ ገጽካ ይርሓቑ ህዝብኻ ግና ብኩሉ ግዜ ፍቓድካ ዝገብሩ በረኸት እልፍን ኣእላፋትን ተልፊት ኣእላፋትን ብሩኻት ትኾኑ ባሕሪ ወድኻ ምስጋናን ስልጣንን ቦ ዘለካ ሎምን ኩሉ ሳዕን ንዘለኣለመ ዓለም ድሕነት እንልምነልኪ ክብሪ ዝተመላኪ ቅድስቲ ኩሉ ግዜ ድንግል ዝኾንክ ወላዲት ኣምላኽ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቁር ወዲ ክዕርግልና አሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስት ንጽሕትን ወላዲተ ኣምላኽ ደስ ይበልኪ ብሓቂ መንቲ ደቂ ሰብ ትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዕረቂ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርልና ልምነክሎና ዝውእቶ ጊዜ ባርኮት ወዝውእቶ ጊዜ ሄሮዬ የሰብሖቱ ለመድኃኒነ ሕፃኔት ማርያም ሕፃን ውእቱ እስመ ዘውስተ ከርሳ ዘይትመያዝ እምኩሉ ሕፃን
እፍረት ሙዚየሱ ክርስቶስ ንኩን ግሎቱ ወንቀብ ትእዛዝ ምህረት ለሚካኤል ወስራት ለገብርኤል ዋብዘ ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን ወከርነ ለሳሙኤል መውቆ ተቀበለ ጸውዖ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ፍረት ማርያም እስመ ዘውስተ ገጻ ዘይትለዓል ኩሉ ዕጣን ማርያም ድንግል ንጽሕት ሰምራዊ ዋሰርደዋ ደብተራ ወአሮን ካህን በማእከላ ያርግ ዕጣነ ሎቱ ጭሮ ሊጠብዎ ይጸርኡ ዘይብሎ ቅዱስ ቅዱስ እግዚአብሔር ባባይ ላፊ ወሰረ በዋዝ ቅዱስ ዘይሞት ካብ ቅድስት ድንግል ማርያም ዝተወልደ ሆድታ የረበለና ቅዱስ እግዚአብሔር ቅዱስ ኃያል ቅዱስ ያዘይ
ኣብ ዮርዳኖስ ዝተምረ ወተሰለ ዲበ መስቀል ዘሳለነ እግዚኦ ቅዱስ እግዚአብሔር ቅዱስ ያዘይመውት ኣብ ሳልሳይ መዓልቲ ካብ ምውታት ፈሊዩ ሰብሰብ ብምስጋና ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ንሔዋንን ንሙታንን ፈረዶም ሓድሽ ክመጽእ እዩ። ኦ ጐይታ ይቅረበለልና ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለም ዓለም አሜን አሜን። ይኹን ይኹነልና ቅዱስ ስሉስ እግዚአብሔር ሕያው ተሰሃለነ ጸጋ ዘእግዚአብሔር ያሃሉ ምስለክሙ ምስለ ሰብሖ ለአምላክነ ይደሉ አጽንዑ ህሊና ልብክሙ ብነ አብ እግዚአብሔር አቡነ ዘበሰማይ አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት ኣብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕቀብ ጸልማ ዘውፃእኻና ዘይርከብ ብርሃን ከኣፀጉኻና ነቶም በኣኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታን ብርሃን ምርዓል እንትልምኖ ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመና የዘድልየና ፈሊጡ ፍቓዱ ይሂበና ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርምር ብርሃን ንጉሥ ሰራዊት ሰማያት ናይቶም ሓዲሮም ዝነብር ሊቃነ መላእኽቲ ምስጋና ማህሌት ሰማዕዮ ጎይታን ልምነካ ኣሎና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽና ኣሎና ብኣኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና እግዚኦ ጌታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኮስ ንዕቡራት ብርሃን ንሓጋሳት እግርን ለምጻማት መንጽይ ብሕማም ተታሕዙ ምሕወይ ንጸመማት ዝኾንካዮም ንመዘለፎን ጸልማት ካሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ልሉ ቅዱሳኑ ዘብሪ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ ብብዘልዮ ቀዲምካ ዓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላው ዘይበርስን ዘይምርመርን እዩ ዘይረአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካ እውን መሰንክር እዩ ኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና
እግዚኦ ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቐርብ ኣሎና ዘይልወጥ ናትካ እምነት ሃብካና ብኡኻ ማሰር ሞት ክንስዕር ገበርካና ካብ ሰብ መራሕቲ ኮኑ ነቶም ብኣኻ ዝኣምኑ ቁኑዕ ሕልና ዝሃብካ ንስኻ ኢኻ ኩሉ ሓይሊ ጸላብ መንፈስ ክንረግስ ሃብካና ዘይፍትሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኮይንካ ዓረካና ኦ ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም ልምነካ ኣይንከሰስ ኣብ ግዜ ክስብለል ጸላይና ዓወት ሃበና ከም ትላል ጸላ ክንሕሎ ዘይቋር ጸሎት ሃበና ዘለኣለማዊ ንጉስ ስማዕ ንበበለት ኣጸናንዕ ንዝኽተማ ተቐበል ብሓጢኣት ዝረኸሱ ምሕረትካ ንስንዓ ሻረ ብምጥፋት መለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታና ንኣምላኽናን ብሩኽ መንግስቲ ናትካ እሞ ንኹልና ጸጋዕ ኩነና እስመለከ እግዚኦ ኣምላክነ መንግስት ብሩክ እችዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረብ ሃለ አቅራም በቅረበለልና አምላክና መስዋዕትና ዕጣንና ጸሎትና ማህሌትና መዝሙርና ኩሉ ድማ ተቀበለልና ስኻት ትኸብረሉ ንሕና ድማ ገጽካ ንሪእሉ ግበረልና እንጸሞ ዘለና ጸም ድማ ንቦታትና ነቢያት ከም ተቀበልካሎም ንዓና ድማ ተቀበለልና ስኻት ትሪኦ ስኻት ትቅበሎ ጸምን ጸሎትን ሱባኤን ግበረልና ሰላም ጀሚርካ ብሰላም ፈጽመና ብርሃነ ልደትካ ድማ ብድሓነ ሰላም ኣብፅሓና እዚ ጸም እዚ ኣምላኽና እስኻት ትውለደሉ ልቢ ኩላትና ዘዳሉ ግበረልና እዚ ዕለት እዚ ድማ ኣብ መስቀል ዝወዓልካልና ዋጋና ዕዳና ዕዳ ሓጢያ ዝኸፈልካልና መዓልቲ እሞ ንዑና ዘከርና ኣብ ቤትካ ተረኺብና ኣለና እሞ ኣምላኽና ምስ መንግስትካ ምትመፅእ ድማ ተዘከረና ከም ምሕረትካ እምበር ከም በደልና ይትኺደና ከምቲ ናሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምከ ይቀድስ ንስብሐት ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ጸሊልና ለምንልና ኢየሱስ ክርስቶስ ንስሉስ ቅዱስ አብን ወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ተንስ ለጸሎት እግዚኦ
ሰላም ለኩልክሙ ጎይታና እግዚአብሔር አምላኽና ንቅዱሳን ደቀ መዛሙርትኻ ንጹሕና ሐዋርያትካ ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ካይረኣዩ ነዚ ንስኻትኩም ሰምዕዎ ዘለኹም ክሰምዑ እውን ደለዩ ግና ካይሰምዑ ናታትኩም ግና ዝርእያ ዘለዋ ዓይንትኹም ዝሰማዕ ዘለዋ ኣይዛንኩን ብፅኣት እዮም ዝበልካዮም ንዓና እውን ከምኣቶም ጸሎት ቅዱሳን ክንሰርሕን ክንገብርን ብቕዓት ግበረና ሰሚዐ ወንጌል ቅዱስ ጎይታ ኸባኻ ንደልዮ ክንረክብ ኣብ ንጸልየሉን ንልምነሉን ግዜ ክንዝክሮም ዘክሩና ንዝበሉና ዘክር ኦ ኣምላኽ እግዚኣብሔር ኣምላኽና ብሞት ንዝቐደሙና ኣዕርፎም ንዝሓመሙ ብቕልጡፍ ኣሕውዮም ኦ እግዚአብሔር አምላክነ ለለ ቀደሙነ ነዊመ አይርፎሙ ወለድውያኒ ፍጡነ ፈውሶሙ ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቕርባለና ንዘለኣለመ ዓለም ተጸበኽዎ ንሱ እውን ናባይ ደኒኑ ኣውያተይ ሰምዐ መዝሙር ዳዊት መበል 40 ካብ ቁፅሪ 1 ክሳብ ቁፅሪ 2 ጸኒሃ ጸናህከ ለእግዚአብሔር ሰማኒ ወጠመይተኒ ወሰማኒ ቃለ ስእለትየ
ጸናህኪ ለእግዚአብሔር ሰምዓኒ ወዘመይጠኒ ወሰምዓኒ ቃለ ስእለትየ ጸኒሃ ጸናህኪ ለእግዚአብሔር ሰምዓኒ ቃለ እኔ وسمعني قال يا سلام وسمعني ልዑል እግዚአብሔር ብኩሉ መንፈሳዊ በረኸት ይባረኸናን ይቐድሰናን ናብ ቅዱስ ቤተ ክርስቲያን ምእታውና ብኩሉ ግዜ ብምፍራህን መግጥቃጥ ምስ ዘገልግልዎ በቢግዚኡን ሰዓትን ዘመስግንዎ መላእኽቲ ሕብረት ዘለዎ ይግበረልና ሎሚ ኩሉ ሰዓን ዘለኣለም እግዚኣብሔር ኣምላኽና መድሓኒናን ንቅዱሳን ደቀ መዛሙርትኻ ንጻሕናጋ ሃዋርያትካ ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝቢ ዘሎ ኩሉ ደዌን ኩሉ ሕማም ከሕውዩ ኣብ ዓለም ኣቐዲሙ ዝሕቡእ ዝነበረ ምስጢርካ ክምህሩ ዝለኣኽካዮም ንስኻ ኢኻ ሕጂ ኸ ጎይታና መድሓኒና ኢየሱስ ክርስቶስ ብርሃንካን ጽድቅኻን ለኣኸልና ናይ ልብናን ናይ ሕልናን ናይ ዓይንትናን ኣብረ ቃል ቅዱስ ወንጌል ካብ ጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን ኣብ ክንዲ ሓደ
30 60 100 ሰናይ ፍረ ክንፈሪ ኣብ ሂወትና ባረኸና ናይ ህዝብኻ በዛ ክትሓድግ ንመንግስቲ ሰማያት እውን ዝተጠለብና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ ኣብ ኣመስግንዎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እውን ብሩኽ እዩ ኩልና መንፅህን መፀናንዕን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ መንፈስ ቅዱስ ኣመስግንዎ ሃሌሉያ ቁሙ ወአጽንዑ ቅዱሰ ዜናሁ ለእዚነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ ወአምላኬ ለአምላከ ያዕቆብ መዝሙር እንካይ ቀደስ መንግሥትካ ትምጻእ ፈቃድካ ኣብ ሰማያት ከምኡ ድማ ምድሪ ይኹን ናይዕለት እንጀራና ሃበና በደልና በደልና ከም ዝሓደግና ሎም መንግስትን ሓይልን ክብርን ዘላለምና ትገይሞ ኣሜን። ንግስቴ ማርያም
ነዋ ወንጌለ መንግሥት መንግሥተ ሰማያት ቀሪባ ያሞ እመኑን ተነስሑን። አውሎጊዮስ ኪሪዮስ ባርክ እግዚኦ ነገር ዘእም ወንጌለ ማቴዎስ ረድኡ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ ለክብረ መንግሥቱ ይደሉ ስብሃት ለዓለመ ዓለም። ወንጌል ማቴዎስ ምዕራፍ 27 ካብ ፍቕዲ 35 ክሳብ 42 ምስ ሰቐልዎ ኸዓ ነቲ ክዳውንቱ ዕጫ ኣውዲቖም ተመቐልዎ። ኣብኡ ተቐሚጦም ከዓ ይሕልውዎ ነበሩ። ኣብ ልዕሊ ርእሱ ድማ እዚ ኢየሱስ ንጉስ ኣይሁድ እዩ ዝብል ናይ ክሱ ጽሑፍ ኣንበሩሉ። ሽዑ ምስኡ ክልተ ጓሓሉት ሓደ ብየማኑ ሓደ ድማ ብጸጋሙ ተሰቕሉ። እቶም ብጥቕኡ ዝሓልፉ ዝነበሩ ድማ ርእሶም እናነቕነቑ ኣታ ንቤት መቕደስ ኣፍሪስካ ኣብ 3 መዓልቲ እትሃንጽ እስከ ንርእስኻ ኣድሕን ወዲ ኣምላኽ እንተ ደኣ ኾይንካ እስከ ካብ መስቀል ውረድ እናበሉ ይጸርፍዎ ነበሩ። ከምኡ ድማ እቶም ሊቃነ ካህናት ምስ መምሃራን ሕግን ሽማግለታትን ኮይኖም ካልኦት ኣድሓነ ርእሱ ግና ኸድሕን ኣይከኣለን ንሱ ንጉስ እስራኤል እንተ ደኣ ኾይኑ እስከ ሕጂ ካብ መስቀል ይውረድ ንሕና ኸዓ ብኡ ኽንኣምን በሉ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍኒ በለ ጎይታ ንደቀ መዛሙርቱ ንኣምን ቃለ ቅዱስ ወንጌል ዘባማነ ዘበአማነ ስላሴ ናምን ንዑሰ ክርስቲያን ኦ እግዚአብሔር አምላኽና ብዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ሰደድካዮ መምህርና ናብ ዝመብርህ ቁርባን ኣብ ንቐርበሉ ግዜ ብሓጢኣትካ እንድሕሪት ከይንምለስ ናባኻ ንልምን ኣሎና ምሕረትካ እምበር ብጽድቅና ንምካሕ ኣይኮንናን። ኦ ነዛ ባህሪና ዝፈትኻያ መፍቀሪ ሰብ ደጊምና ካብ ርህራይኻ ልምን እንደልና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ንዓና ንኣገልገልትኻን ንኹሉ ህዝብኻን መፍረዲ ኸይኮነና ንምድሓናን ንምድምሳስ በደልናን ብንዛልና ዝሰራሕናዮ መስተስረይ ዝተዳለወ ይኹን። ኦ ኣብን ወልድን መንፈስ ቅዱስን ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘላለም ዓለም ከንስ ለጸሎት ለነ ለኩል
ምስለ መንፈስከ ኩሉ ዝሓስካ እግዚኣብሔር ኣቦ ጎይታና መድሓኒና ኢየሱስ ክርስቶስ ካብ ርራይኻ እንድምንደልና ኣለና ጎይታ ሓወሰን ክሳወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነት ሰላም ሓንቲ ቅዱስ ቤተ ክርስቲያን ካዘክር ጸልዩ በእንተ ሰላም ቤተክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በእግዚአብሔር ጀርያ ምስለ መንፈስ እግዚአብሔር አቦ ጎይታና መድኃኒና ኢየሱስ ክርስቶስ ኦ እግዚኦ አይረፍ ነፍሳ አቡነ አንጦንዮስ የስመተ ክህነት ካብኡ መነኩሴ ዝፍፅሙ ዓመታት ናይ ሰላም ዋዕላ ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ እንስ ለጸሎት እግዚኦ ለኩል
ክሙ ምስለ መንፈስከ ሕጂኻ ኩሉ ንዝሕዝ እግዚአብሔር ኣቦ ጎይታናን መድሓኒናን የሱስ ክርስቶስ ንልምን ኣሎና መፍቀሪ ሰብ ካብ ርህራሄኻ ንልምን እንደልን ኣሎና ኦ ጎይታ ንማሕበርና ዘክር እሞ ባርኮም ጸልዩ በሃበ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ኩራትን መኸልካልን ቅድስነትን ፍቓድካ ሓገብሩናትካ ኮኑ ፀጋኻ ኣቦን ቤት ጸሎትን ንጽህናን ቤት በረኸትን ድማ ግብሮም ንዓና ንባሮትካ ካባና እንዳሓር ንዝመፁ ንዘለኣለም ሰናይ መዋዕል ሃብተን አንስ እግዚኦ አምላክየ ወይዘረውፀ ወይጉየዩ ኩሎሙ እምቅድመ ገጽከ እለ ይጸልኡ ቅዱሰ ወቡሩከ ስምከ ኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ብሩኽን ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ተእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለመ ዓለም ኣሜን ንበሊ ኩልነ በቲ እግዚአብሔር ጸሎተ ሃይማኖት ኩሉ ዝሓዘ ሰማይን ምድርን ዝረአን ዘይረአን ብዝፈጠረ በሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ኩሉ ብዝኾነ ወልደ ኣብ ዋሕዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወለደ ፍጡር ዘይኮነ ብመለኮቱ ምሳብ መዓልን ዝኾነ ኩሉ ብኡ ዝተፈጥረ ዘይኩን ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ ይኹን ምንታና ምንቲ ድኽነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብቤንጤናዊ ጲላጦስ ምንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ ካብ ሙታን ተመሊሰንስአ ብኽብሪ ናብ ሰማይ ዓረገ ኣብ የማነ ኣቦ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ
መንግስቱን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖ ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ንትንሳኤ ሙታንን ንዘለዓለም ዓለም ዝመጽእ ሕይወትን ተስፋ ንገብር ወንእስየ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቀበል ሰይጣንን ሰራዊቱ ምስተዳለዎ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ዘለዎ ኣብ ሕልንኡ ናይ ዝሙት ሓሳብን ካልእን ዘለዎ ይቕረ ኢደይ ካብ ስጋው ርስሓት ከም ዘንጻኹ ከምኡ ድማ ካብ ናይ ኩልኩም ሓጢኣት ንጹህ ደፊርኩም ኣብ ናይ ክርስቶስ ስጋ እንደምን እንተቐረብኩም ካብኡ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኮይንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ ነዚ ናይ ካህን ቃል ዝሰሓቐ ወይ ዝተላገጸ ወይ ድማ ኣብዛ ቅድስቲ ቤተ ክርስቲያን ብኽፍኣት ዝቆመ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘሕዘኖን ከም ዘሽከዓለለሉን ይፍለጥ ይረዳእ ኣብ ክንዲ ምረቓ መርገም ኣብ ክንዲ ሕድገት ሓጢኣት ድማ ካብ እግዚኣብሔር ገሃነም እሳት ክቕበል እዩ ኦ ጎይታይን ኣምላኽን ገባር ስርዓትን ወሃብ ሰላምን ፍቕርን ክፉእ ሕልና ቂምን ቅንዓትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ሰናይ ናብሮም ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካዮም ንስኻ ኢኻ ተንስኡ ለጸሎት ተሳለነ ሰላም ለኩልክሙ እግዚአብሔር አብይ ዘላለም ዘላሃኮ ለሰብ እንበለ ሙስና ናይ ዘላለም ዓብይ እግዚአብሔር ሰብ ዘይጥፋት ዝበጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞቱ ምፃእ ወድኻ ጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኸበ ሰላምካ ብኩሉ ምድሪ መልኣኻያ ናይ ሰማያት ሰራዊት በኣ ከም ዝናበሉ የመስግኑኻ ስብሐት ለእግዚአብሔር በሰማያት ሰላም በምድር ስምረቱ
ጎይታ ኣብ ልቢ ኩልና ስምረትካ ምላኽ ካብ ኩሉ ርክሰትን ዕዳንና አንጻሃና ካብ ኩሉ ቂመን ቅንኣትን ካብ ኩሉ ሕሱብ ምግባር ሞት ካብ ተምፅእ ምዝካርከይን አንጻሃና ንኩልና እውን መንፈሳዊ መሰዓም ንሓደ ሕድና ክንሰዓም ድልዋት ግበረና ጸልዩ በእንተ ሰላም ተአምሆ በበይናቲክሙ በአምሃ ቅድሳት ብዘይ ፍርዲ ካብ ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ብሶንስ መንፈስ ቅዱስን ክብርን ስልጣን ንብኡ ዘለካ ሎሙ ኩሉ ሰዓት ንዘለኣለም ዓለም ቅዱስ ዮሐንስ አፈወርቅ ዝደረሶ ናይ ቁርባን ምስጋና ጸሎትን በረኸቱን ምስ ሊቃነ ጳጳሳትና አባ አንጦኒዮስ ነብሱ ክዕርፍን ምስ ጳጳስና አባ መቃርዮስን አባ ሽኖዳን ምስ ኩልና ህዝበ ክርስቲያንን ይኹን ንሃገርና ኤርትራ እውን ብረድኤት ንዘለኣለም ይሓልወልና እግዚአብሔር ምስለ ኩልክሙ ምስለ መንፈስ አህኩትዎ ለአምላክነ አልባቢክሙ ላ ለይኩን ህሊናክሙ በሰማይ ሃሎ ልበክሙ አእምሩ አበዘትቀውሙ ወስምዑ ቃለ ጽድቅ ወአጽምዑ
ዜና ሰናይ ናሁ ንዜኑ ላዌሁ ለአብ አሎ እምቅድመ ይትፈጠር ዓለም ወይሄሉ እስከ ለዓለም እነሆ ዓለም ከይተፈጥረ ዝነበረን ዘሎን ዝነብርን ናይ ኣብ ህላዊኡ ነዘንቱ ቅድሚኡ የልቦን ድሕሪኡ የልቦን ከምኡ የልቦን ንሱ ከመይ ምዃኑ ዝፈልጥ ከዓ የልቦን ንሱ ቅድሚ ኩሉ ዝነበረ እዩ ሰማይ ከይተረበ ገጽ ምድሪ ከይተረኣየ እምባታት ከይቆሙ ንውሓት ኣየራት ከይተራሕወ ብህልውናኡ ህልው እዩ ቀላያት ከይዓመቑ ወሓይስቲ ኣፍላክ ጃሕጃሕ ከይበሉ ብባህሪኡ ህልው እዩ ነፋሳት ከይነፈሱ ከለዉ መስመስታ መስመስ ከይበለ መባረቕቲ ከይተመልስኡ ድምፂ ነጎድጓድ ከይተሰምዐ ግዝፊ ደመናት ከይሰሓወ ከይተሓወሰ ብባህሪኡ ህልው እዩ ብርሃናት ከይበርሁ ጸልማት ከይተጋረደ ብርሃን መዓልቲ ከይበርሀ ለይቲ እውን ከይጸልመተ ብባህሪኡ ህልው እዩ ፀሓይ ብንውሓት መዓልቲ ከይገዝአት ወርሒ እውን ብንውሓት ለይቲ ከይመለኸት ብባህሪኡ ህልው እዩ ከዋኽብቲ ብልጭልጭ ከይበሉ መናፍስቲ ከይተነቃነቁ መላእኽቲ ከይተፈጥሩ ብባህሪኡ ህልው እዩ ቅድሚ ነባቢት ነብስን ቅድሚ መዋቲት ስጋን ቅድሚ ኩሉ ኣብ ታሕቲ ዘሎን ኣብ ላዕሊ ዘሎን ሕቡእን ክሱትን ፍጥረት ብባህሪኡ ህልው እዩ ቅድሚ ግዜን ሰዓትን ቅድሚ ለይትን መዓልትን ቅድሚ ኣዋርሕን ዓመታትን ቅድሚ መዋእልን ዘመናትን ብባህሪኡ ህልው እዩ ምስጋንኡ ካብ ገዛ ርእሱ ውዳሲኡ እውን ካብ ባዕሉ ዝተረኸበ እዩ ሃብቲ ፀጉኡ እውን ሙሉእን ፍጹምን እዩ እምበኣርከስ እቲ በኣና ዝተፈልጠ ዘይቆፀርን ዘይስፈርን ህያውነቱ ነዘንቱ ብምኽሪ ርጉም ተመን ትእዛዙ ምስ ኣፍረስና ካብታ ናይ ደስታ ገነት ናብ ጥፍኣት ወፃና ናብ ህይወት ካብ ህይወት ናብ ሞት ካብ ሓርነት ናብ ባርነት ካብ ትሕቲ ኣርዑት ሓጢኣት ተገዛእና ንሱ ግና ንዓና ንፍጥረቱ ኣይሓደገናን ሸለል እውን ኣይበለናን ከምቲ ዝበደልናዮ ኣይተቐየመናን ብሓጢኣትና ፈጺምና ክንጠፍእ ከዓ ኣይሓደገናን እኳ ደኣ ኣፍቀረናን መሓረናን ራህራሃልናን ካብ ኢድቲ ገዛኢና እውን ኣናገፈና ነብኡ መልኣኽ ምኽሩ የማኑ ኢዱን ሓይሉን ጥበቡን ተበጃውን መድሕንን ዝኾነ ወዱ ለኣኸልና ካብዚ ዓለም እዚ ዝደለዮ ዘበለ ኩሉ ብኡ ፈጠረ ነቶም ዝሓረዮም ንዓቶም ፀውዖም ነቶም ዝፀውዖም ንዓቶም ኣፍቀረ ነቶም ዝፀውዖም እውን ንዓቶም ኣኽበረ ነቶም ዘኽበሮም ንዓቶም ኣጽደቐ ነቶም ዘጽደቖም እውን ክብሪ ወዱ ክኾኑ ንዓቶም ሰርዐ ብኡ ከዓ ካብ ምብትታን ናብታ እትዓቢ እምነት ኣከበና ንዕኡ እርኑባት ህዝቢ ገበረና ንምስጋንኡ ከዓ ናብኡ ኣቕረበና ኣብ ቅድሚኡ ንህያዋንን ሙታንን መዘከርቶም ምእንቲ ክኸውን ናይ ነፍሲ ወከፍ ኣስማትና ኣብ መጽሓፍ ህይወት ጸሓፈ በእንተ ብፁዕ ወቅዱስ ርእሰ ሊቃነ ጳጳሳት
ሳት አባ ወብፁዓን ጳጳሳት አባ መቃርዮስ ወአባ ሽኖዳ እንዘያኩቱከ በጸሎቶ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወበንተ ኩሎሙ ቅዱሳን ወሰማዕት እለ አእረፉ በርትዕተ ሃይማኖት ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ዝኸበርኸ ሰማያውያን ምድራውያን እምባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸቡ ኣግበረልና እምነት ቅዱስ ስላሴ ይኸውን ክሳዕ መወዳእታ ስንፋስ ፈጽመልና ኣብ ጎይታ ኢየሱስ ክርስቶስ ንዝሓመሙ ህዝቢ ካብ ፀሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑ መገዲ ምርሓዮም እሞ ብሰላምን ብጥዕናን እናቦትኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመ እዚኣ ፍረ ምድሩ ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ክበረልና ሰላምካ ጽንዓልና ሰናን ኩሉ ግዜ ንዓና ሰናይ ነገር ክሓስቡ ልቡጥንዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካብ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከፍ ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፎን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረን ብመምራህትን መጋረጃ ብመጽሓፍትን ባባት ብኣቑሑ ቤተ መቅደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለው ኩሎም ራሕራሓሎም ኣብ ቅድመ ፍርህን መደንገፅን መንበርካ ምፅዋትን ዘቕረቡልካ ኩሎም ተቐበለሎም ንተጨነቐ ሰብነት ኩላ ሓጎስ ብፅኑዕ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን በሪ መግዛእቲ ተታሕዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንፅልየሉ ግዜ ክንዝክሮም ንዝኣዘዙና ንኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባርያኸውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ንዘለዓለም ሓልዎምን ዓብዮምን ከምኡ እውን ናይ ዋህድ ህልውንኡ ከመይ ከም ዝኾነ ከመይ ከም ዝወረደ ንኸመይ ከም ዝተወልደ ከዘንቱ ነዘንቱ ኣለና ካብ ኣቦኡ ከይወፀ ካብ ህላዊኡ ከይተፈልየ ወረደ ካብ ሰለስትነቱ ከይተፈልየ መፀ ካብ ሓድነቱ ከይተፈልየ ካብ መንበሩ ከይዘንበለ ኣብ ማህፀን ሓደረ ኮፍ ኢልኩም ዘለኹ
እንከሎ ኣብ ማህፀን ተፀንሰ ኣብ ላዕሊ ከይጎደለ ኣብ ማህፀን ተወሰነ ኣብ ምድሪ ከይተወስኾ ድማ ተወልደ ናብ ምብራቅ ተመልከት ብዘይ ሓጢኣት ፍጹም ሰብ ኮነ ሰበኽቲ ወንጌል ከም ዝመስከሩሉ ከም እግዚኣብሔር እናገበረ ከም ባርያ ተራእየ ነስተ በቡኡ ኸበረ ብመላእኽቲ ተመስገነ ብደቂ ሰብ ተወደሰ ባዕሉ ብባዕሉ ተቐደሰ ናይ ክብሩ ምስጋና ሰማይን ምድርን መለአ ንሕና እውን ብልብና ኣይንዕርፍን ቅዱስ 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 እናበልና ናይ ክብሩ ምስጋና ኩሉ ሳዕ ነመስግን ተሰጥዎ ተቀበሉ ቅዱስ ቅዱስ ሰማይ ንስኻ ኣብ ኩሉ ትምስገን ብሓቂ ኢየሱስ ክርስቶስ ቅዱስ ኢኻ ንኩሎም ቅዱሳን እውን ብህያውነቱ ቅዱሳን ክኾኑ ሃቦም ንሳ ከዓ ዘይትጠፍእን ዘይትልወጥን ቅድስኑ እያ ዓይኒ ዘይረኣዮ እዝኒ እውን ዘይሰምዖ ኣብ ልቢ ሰብ ከዓ ዘይተሓስበ እግዚኣብሔር ነቶም ዘፍቅርዎ ዘዳለዎ ንቅዱሳን ደቀ መዛሙርቱን ንጹሃን ሐዋርያቱን ስርዓት ምስጢር ቁርባን ኣርኣዮም አንስ እደዊክሙ ቀሳውስት ነሳ ህብስተ በእደዊሁ ቅድሳት ወብፁዓት ወንጹዓት እለ እንበለ ርሳት አንቃይደ ወሰማየ ሃቤከ ሃባቡ እግዚአብሔር ወእግዚአ ኩሉ
ዘመልእልተ ኩሉ ናብ ሰማይ ናባኻ ናብ ኣቦኡ ጎይታ ኩሉን ልዕሊ ኩሉን ዝኾነ እግዚአብሔር ቀዊሉ ጠመተ አመስገነ ባረኸ ቆሪሱ ንደቀ መዛሙርቱ ብለሓቀ ዝኾነ ስጋይ እዚ እዩ ኢሉ ሃቦም ካብኡ ዝበልዐ ናይ ዘላለም ህይወት ኣለዎ ውሰዱ ኩልኹም ካብኡ ብልዑ ድማ በሎም ነቲ ጽዋ ወይንን ነቲ ጽዋ ማይን ወይንን ሓዊሱ ኣመስገነ ባረኸ ቀደሰውን ንደቀ መዛሙርቱ ድማ እዚ ናይ ብሓቂ መስተ ህይወት ደመ እዩ ካብኡ ዝሰተየ ናይ ዘላለም ህይወት ኣለዎ ውሰዱ ኩልኹም ካብኡ ስተዩ እናበለ ሃቦም አሜን وأملاكنا ንዓኻትኩም ነቶም ብድሕሪኹም ዝመፁን እዚ ምልክት እዩ ክሳዕ ዝመጽእ ኸዓ መዘከርታይ ከም ዝግበሩ ብስመይ ኣብ ዝተኣከብኩምሉ ግዜ ድማ ሞተይን ምትንሰይን ናብ ሰማያት ምዕራገይን ኣዘንትዉ ንዝየ ودادي نسبعك ونتعبنك نسلك ونسبك كمنا نحنا ونتزي حمم حمامو نزنتو نتزي موت موت نزنتو بتامس لك مزامرتو زعرف اللاليتي بفقد أبون بناي قزارسو فقد النبسو ننبسو نموت وفين نتخلو زحز حزوو نتجزا خلو أسرو نتهيا ود أملا أسرو نساتهم بقطعة قتتو نسقنا بفقر صعبهم كم تيابك أدمي مغستو زي زارب هي وحيا ويبقي الدحري إنا سعابة خلو قتتو نتلي كان ملاغتي بفرحة برعد زغملو أب مقابيا دوابلو نتي حدك حديات حد بلو
ነቲ ኣብ ልዕሊ መኳንንቲ ዝፈርድ ፈረድዎ ነቲ ንእስራኤል ዘውዲ ዝደፍኣሎም ኣኽሊል እሾኽ ደፍእሉ ነቲ ንኪሩቤል ግርማ ዘልብሶም መላገፂ ቀይሕ ግምጃ ኣልበስዎ ነቲ ኪሩቤል በኽናፍ ሓዊ ተሸፊኖም ዝኽወልሉ ንዕኡ እኩይ ባርያ ኢዱ ኣትሪሩ ገጹ ጸፍዖ ነቲ ሰራዊት መላእኽቲ ብዓብይ ስንባደ ዝሰግዱሉ እናሽካዕለሉ ኣብ ቅድሚኡ ተንበርከኹ ኣየ ከምዚ ዝበለ ትሕትና ከመይ ዝበለ ትሕትና እዩ ከምዚ ዝበለ ትዕግስትኸ ከመይ ዝበለ ትዕግስቲ እዩ ከምዚ ዝበለ ዓቕልኸ ከመይ ዝበለ ዓቕሊ እዩ ኣየ ከምዚ ዝበለ ህያውነት ከመይ ዝበለ ህያውነት እዩ ኣየ ፍቕሪ ክሳዕ ክንድዚ ዝኣክል ንሰብ ምፍቃር ንወዲ ኣምላክ ካብ መንበሩ ፍቕሪ ሰሓቦ ክሳዕ ሞት ከዓ ኣብፅሖ ነቲ ኣበሳ ዘይብሉ ከም ኣበሰኛ ሰቐልዎ ነቲ ህይወት ዝፈጠረ ምስ ገበነኛታት ቆፀርዎ ኣየ ተን ኣዳም ዝፈጠረ ኣዳው ብሽንካር ኣብ መስቀል ተሰመራ ኣየ ተን ኣብ ገነት ዝተመላለሳ ኣጋር ብሽንካር ኣብ መስቀል ተሰመራ ኣየ ተን ኣዳም መንፈስ ህይወት ኡፍ ዝበለሉ ኣፍ ምስ ሓሞት ዝተሓወሰ መፂእ ዝሰተየ ኣየ ናይ ወዲ መከሩ ክዛረብ ዝኽእል ኣየ ናይ ልሳን ኣየ ናይ ከናፍር ኣየ ናይ ኣፍ እዩ ናይ ፍቁር ወልድ መከራ ክነግር ከሎ ልቢ ይኽፈል ሕልና ይዓርብ ነፍሲ ትርዕድ ስጋ ይደክም ዘይመውት ሞተ ንሞት ክስዕሮ ሞተ ንሙታን ከሕውዮም ሞተ ብክይዎ ወላህ እለታፈቅርዎ አማኑኤል አምላክነ ኢየሱስ መድኃኒነ ክርስቶስ ንጉስ
ንጉሥነ የጻድቃን ሰባት ካብ ዕንጨይቲ ኣውረድዎ ንመግነዚ ስጉኡ ከዓ ኸርቤን ሙኡሽቱን ንጹህ ዓለባን ኣምጽኡ ቅዱስ እግዚአብሔር ቅዱስ ያዘዞት ካብ ቅድስት ድንግል ማርያም ዝወለደ ቅዱስ እግዚአብሔር ቅዱስ ዓመፀይቲ መስቀል ዝሰለ ቅረበለና ተዘከረ ታይ መዓልቲ ነብሱ ምስጉኡ ኣዋሃዳ ቅዱስ እግዚአብሔር ሉዛያ ምስጋና ነው ምስጋና ቅዱስ ስሉስ እግዚአብሔር ገረለና ካብ ሙታት ብዘይ ጥፍኣት ፈጺሙ ተንስአ ኸባርነት ሓጢኣት ሓር ኣውፅአና በታ ስጋ በቲኣ ድማ ሓይሊ መለኮቱ ናብ ሰማያት ናብ ጥንቲ ህላዌኡ ዓረገ ርእስኹም ኣብ ቅድሚ እግዚአብሔር ኣምላኽ ኣድንኑ ኦ ጎይታን ልምነካን ልማልደካን ኣሎና ከምቲ ኣብ ልዕሊ ቅዱሳን ደቀ መዛሙርትኻ ንጹሓን ሃዋርያትካን ቅዱስ መንፈስካ ሰደድካ ከምኡ ኸዓ ነብስናን ስጋናን መንፈስናን ዝቅድስ ቅዱስ መንፈስካ ስደደልና ብኡ ካብ ኩሉ ሓጢኣትና ንጹሓን ክንከውን ምስጢረ መለኮትካ ንምቕባል ከዓ ክንቀርብን ከመይ መንግስትን ሓይልን ምስጋናን ንዘለዓለም ናትካ እዩ በቲ ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክትሰደልና ምስ ኣቦታትና ቅዱሳን ሃዋርያትና ሃዋርያ ዝኣተኻዮ ቃል ኪዳን ዘክር ኣብ ሰማያት ዘሎ ኣቦና ስምካ ይቀደስ ኣብ ሰማያት ዘለኻ ኣቦና ስምካ ይቀደስ መንግስትኻ ትምጻእ እናበልና ክንጽውዐካ ምሂርካና ኢኻ እዚ መንፈስ ቅዱስ እዚ ዘይምርመርን ጉድለት ዘይብሉን እዩ ካብ ላዕሊ ካብ ልዑል ሰማይ ሰማያት ይምጻእ ነዚ ሕብስቲ እዚ ይባርኽ ነዚ ጽዋዕ እዚ እውን ይቐድስ ነዚ ሕብስቲ እዚ ምስ መሕወይ ስጋ ሓደ ይግበሮ ከምኡ እውን ነዚ ጽዋዕ እዚ ምእንቲ ምስቲ ሓዳግ ሓጢኣት ደምካ ሓደ ግበሮ አሜን
አሜን እግዚኦ ማረነ እግዚኦ መሃንጀነ እግዚኦ ተሳለነ በኩሉ ልብህ ናስተውቅኦ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ በከመ ሀሎ ህልወይ ምዚ ሕብስ እዘን ምስዚ ወይን እዘን ሓደ ይኹን ንኽብርን ካብ ሓጢኣት ንምንጻህን ንትንሣኤ ሙታንን ርስትን መንግሥተ ሰማያትን ንህይወት ዘለዓለምን ይኹን ሃበነ ንይበር በዘዚአከ መንፈስ ቅዱስ በዘዚአከ መንፈስ ቅዱስ ውሰነ ወሰለ ቁርስፎራ በዝንቱ ከመብከን ስሙ ለእግዚአብሔር በስሙ ለእግዚአብሔር ብሩክ በስመ እግዚአብሔር በስመ እግዚአብሔር ወይትባረክ
ስብሐቲሁ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ሰላም ለኩልክሙ ደጊምና ከም ብሓድሽ ኩሉ ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምን ኣሎና። ኣየ እዚ ምስጢር እዚ ዘይምርመርን ዘይትርጎምን እዩ። ስሙ መን እዩ? ስም ኣቦኡ ኸመን እዩ? ሃገሩ ኣበይ እዩ? ዝነብረሉ ስፍራ ዝፈልጥ ከመን እዩ? ሓሳብ ልቢ ኣየ ኣዕሚቑ ሓሲቡን ምኽንያት ነገሩ ክረክብን ቀዳማይን ዳሕራይን ኩነታቱ ክነግርን ኣይኽእልን እዩ። ክንሰምዖ ብንኽእሎ መጠን ንሱ ባዕሉ ብዛዕባ ኣቦኡ ገዛ ርእሱን ኣዘንተወልና። ነዚ ካባና ዝወሰዶ ስጋ ብምልባስ ናብዚ ዓለም እዚ ዝመፀ መድሓኒና ብሓቂ ንሱ እዩ። ንህይወት ኩሉ ዓለም ኣብ ቀራንዮ ከም ዝተሰውአ እዚ ንሕና ንድሕነትና እንስውኦ ዘለና ኸዓ ንሱ እዩ። እዚ ሕብስቲ እዚ ከምዚ እትርእይዎ ዘለኹም ዝበሰለን ዝደረቐን ዝድህሰስን ዝልከፍን ምድራዊ ሕብስቲ ዘይጠቅም ኣይኮነን። እንታይ ደኣ እሾኽ ሓጢኣት ዘንድድ መለኮታዊ ሓዊ እዩ። ንዓመፅቲ ዝበልዕ በላዒ ሓዊ እዩ። ንሓጣኣን ዘንድድ ውዑይ ሓዊ እዩ። ኣንቱም ኣሕዋተይ ምእመናን ኣስተውዕሉ፣ ገዛ ርእስኹም መርምሩ፣ ተጠንቀቑ። ካባና ገለ ብስግኡ ነውሪ ብነብሱ ኸዓ ሓጢኣት ዘለዎ ሰብ እንተሎ ይከልከል ኣይምፃእ። ገለ ካባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ። ኣብዚ ኣይቁም። እቲ ነብሱን ስጉኡን ዘንፀህግና ንኡ ድዩ እሞ ይምፃእ ይቀበል። እግዚአብሔር አምላኽና መሐሪ እሞ ምእንቲ ሓጢአቱ ይለምን።
ሰማያት يوم وسبحان لك من رزقك بكما بسانا بكما ምሕረት እግዚአብሔር ካብ መጀመርታ ዓለም ጀሚሩ ክሳዕ መወዳእታ ዓለም እዩ። እንሆ ምሕረት እግዚአብሔር ከዓ ነቲ ሓጢአት ዓለም ዘርሕቕ ሓደ ወዱ ብምልኣኹ እዩ። ካህናት ኩሉ ማእሰርቲ ሓጢአት ክፈትሑን ልሳን እሳት ዝሃበ እግዚአብሔር ምሕረቱ እዚ እዩ። ሕጂ ድማ ኦ እግዚአብሔር አምላኽና ሰማያዊ አቦና ካብ ማእሰርቲ ሞት ፍትሐና። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም
Christus legone إلا تقاوموا رساكم حدقلكم حدقو يغرى قبللكم يغربلو وناب طفات كيتاتو سأليو طفات كا أبسبنتك نور حاتيات كله سقو بدفرات مغبال دمو بزي مفرا مستايو حجغا بنصوه لبن بتحت نفسن بصوري سغان نمد حنيث نغرب نعو نسجدن نجزايون سجدو لإግዚአብሔር በፍርሃት እግዚኦ ونسيب كان أبصوانا يقولون يوم مفتح مكسة سماياتنا عخاك بكاية أمدر زعسر كايو أمسا بسماي تأسر كونيو أمدر فتح كايو دما بسماي تفتح كوني زبل كان السغايخا شوتنا نسن باردكا كلهم ببسمام بقال منفت قدس تفتحونا تعزوات سنيخونو حتى انبرلن يام زغنكو وعي بقال باري خاون بفلتاتن بزي فلتاتن تبدل أوغيتان زما قلتها أبوتاتين هديتاتين حواتين حاتين أذنيق حلو ومن تمحص أن منكم حتياتين يام በደለኛ ንዝኾንኩ ንዓይኒ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑና ፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ በቓል ባርያኻውን ተፈትሑ ይኹኑ ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ልዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ፃድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰቡትና ንስምባረትካ እውን ካብ በደልን ካብ መርገም من أدحنا معقيتا بأن زاربون بأن سرحون بأن حاسبون كلنا عخان تبدلناك حدا قالنا سريلنا أنا حسيلنا يقرب لنا إجابي راملغنا نسغال ومفكر سبي خامو أو قيتا تفتحنا الناس عزوز أنا انقبرنا نقول لزبخان فتحيهم حتى أتنيان زغون كنا عين عقل قال لي خان فتحني أو قيتا عارف نفس أبونا أنطونيوس مسعام باباساتنا أبا مكاريسنا باشنا دان ذكروا أملاقنا نبزع عمتات نوح زمانات بصدق بسلام نحلوا لنا أو قيتا نقولهم مراحة سوى السلطان بصدق بسلام نحلوهم ኦ ጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስጢስን አንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘፍታማትን ሰቁትን አንስትን አረገውትን ህፃናትን ኣብዛ ቅዱስ ቤተ ክርስቲያን ካቆይመም ንዘለዉ ህዝባኻን ኩሎም ዘክር ብእምነት ክርስቶስ ኣጽናዕዮም ኦ ጎይታ ብቑና ሃይማኖት ጸኒዖም ንዝመጡ ቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶም ምስ አብርሃምን ይስሐቅን ያዕቆብን አንብር ኦ ጎይታ አይርፍ ነፍሳት አክብርቲ ኮይማቲከ ኩሎም ሰማዕታት ኤርትራ ነፍሶም ምስ አብርሃምን ይስሐቅን ያዕቆብን አንብርና ዓናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ብስካዓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣይምሮን ሃበና ኩሉ ሰዓት ካብ ዝፋታተነና
كل قبر سيطان كاب عجق سأنزل العالم فصمنا كم نرحق برنا أقويتا فقار كان دليت كان كل ساعة كم بتصمها بنا سمنا ونس كلهم كل ساعة سمايتاتن أما قصة سمايات أما صحفي وصحفلنا بقويتنا إيس كرساس مسؤول منفس كل سن مسكانا سلطان بؤذن لك لمن كل ساعة نزل عالم عالم ناصر ቅድሳት ለቅዱሳን አሐዱ አብ ቅዱስ አሐዱ ወወልድ ቅዱስ አሐዱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስህ መሐረነ Marana Krishna
Marana Christos. ማረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ Dana Grasa Mara Christo Sexy Mara Christo Sexy Mara Cristo, Marana, Cristo, ማረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ Christos, Marana Christos, ማረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ Christos, Cristo, seja la graça, exime Marana Cristo, Marana Cristo,
ማረነ ክርስቶስ መሐረነ ክርስቶስ እለ ውስጥ እለ ውስተ ንስሐ ሃሎክሙ አርኅቶ ርእሰክሙ ኦ እግዚአብሔር አምላኽና ምንስሓ ዘሎ ህዝብኻ ተመልከት ከም መጠን ዕቤት ለውሃትካ የቕረበለሎም ካብ ኩሉ እከይ ሰውሮምን ሓልዎምን ዝቐደመ ኣበስኦም ብሰላም የቕረየልካ ንነብሶም በጃ ኹኖም ናብ ቅድስ ቤተ ክርስቲያንካ ጸንብሮም ብሓደ ወድኻ ጐይታና ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብእኡ ዘለካ ሎምን ኩል ሳዕን ንዘለዓለም ዓለም ተንስ ወለጸሎት እግዚኦ ተሳሃለነ ሰላም ለኩልክሙ መንፈስከ እዚ ናይ ብሓቂ ስጋ ጐይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስሬት ሓጢኣትን ዝወሃብ እዩ እዚ ብሓቂ ናይ ጐይታና መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ ኣመን ኣኣምን ኣኣምን ክሳዕ ዳሕረ ወይቲ ስንፋስ እዚ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እእመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ኣሓሊፉ ዝሃቦ እዩ ኣኣምን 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 እእመን እውን መለኮቱ ካብ ትስቢቱ ኮቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብኡ ብእምነት ዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ኣሓሊፉ ሃቦ ኣመን ኣመን ኣኣምን እመን እውን እዚ ናይ ጐይታናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ ምስ ለዋ ሰማያዊ ኣቦኡ ምስ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም ኣሜን ኦ እግዚአብሔር አምላኸይ ባህ ዘብለካ መስዋዕቲ ስጋ ወድኻ እንሆ ሓደ ወድኻ ምእንታይ መይቲ እሞ በዚ ኩሉ ሓጢአተይ ኣናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዓሎ እዚ ዝዛረብ ደም ናይ ባርያኻ ሓጢአት ዘስተስሪኹ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊእኒ እሞ ኦ ጐይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲሉን ህይወተይ ካባኻ ኸፈሊ ንዓይኒ ምስሓቅ ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይኒ ባርያኻ ቁስል ነፍሰይን ስጋይን አንግጸለይ ኦ
ጎይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክትሓድር ዝግበአናዩ ኣነ ወዲዕካየ ኣብ ቅድሚኻ ክፉእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮን ስጋይን ነፍሰይን ትእዛዝካ ምፍራስ ኣርሲሐ ገለሰናይ እንተኾነ ንዓይ ምፍጣርካን ምንቲ ምድሓን ናይ ሰብ ስለ ዝኾንካን ምንቲ ኸቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልት ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንሳኣኒ ልምነካን ምሕፀነካን ኣለኹ እዚ ስጋኻን ደምካን ንመውቀስን መፍረድን ኣይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብኡ ስሬት ሓጢኣተይን ድሕነት ነፍሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥመቕ ልማኖ ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታት ክሳዕ ዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ናይ ቅዱስ ዮሐንስ አፈወርቅ ምዕራፍ 67 ካብ ቁፅሪ 21 ናይዚ ትርጓሚኡ በቲ ክርስቶስ ተንሳኣሉ ስልጣን ናብኡ ኣቕረበና ናብኡ ምቕራብ ጥራይ ከዓ ኣይኣኸሎን እንታይ ደኣ ካብዚ ኣዝዩ ዝዓቢ ክብሪ ምስኡ ኣብ የማኑ ኣብ መንበሩ ክሳዕ ዘንብረና ናብ ሰማያት ሰሓበና ኣስተውዕል ካብዚ ዝዓቢ ግብሪ እንታይ ኣሎ ንምድራዊ ሰብ ነቲ ካብ ዓሳታት ዝበለፀ ቃል ዘይብሉ ዝነበረ መፃወታ ጋንንቲ ዝኾነ ክሳዕ መጠን ክንደይ መዓርግ ኣዕርጎ እዚ ንዕብየት ሓይሉ ዓብይ እዩ ለቡ ናበየና እዩ ዘዕረጎ ልዕሊ ኩሉ ፍጥረት እቶም ፍጡራን ልዕሊ ኩሎም መላእኽቲ ገበሮ ከምዚ እውን በለ ልቢ ብርሃን መንፈሳዊ ኣእምሮ እትደሊ ደኣ እንተደኣ ኮንካስ ነዚ ባዕልኻ ኣስተውዕል ኣብ መንጎ ህላዊ እግዚኣብሔርን ህላዊ ሰብን ዘሎ ክሳዕ መጠን ክንደይ እዩ ነዚ ጉድለት እዚ ሓደ እኳ ክዛረቦ ናብ ዘይክእል ክብሪ ኣዕረጎ ኣየ ነዚ ዘይምርመር ክብሪ ኣንክሮ ይግባእ ንላዕሊ ጥራይ ኣይበለን እግዚኣብሔር ልዕሊ ኩሉ ሓይልታትን ዝኾነ ልዕሊ ኩሉ ደኣ በለ ካብ መዓርግ ሓንቲ እኳ ልዕሊኦም ዘየልቦ ልዕሊ ኩሎም መላእኽቲ ክሳዕ ዘሕልፎ ነዚ ናብዚ ቦታ እዚ ዘዕረጎ ነቲ ኻባና ምስ ኣካላዊ ቃል ኣምላኽ ሓደ ኮይኑ ዝተዋህዶ ስጋ እዩ ሓደ መዓርግ ክልተ መዓርግ ወይ ሰለስተ መዓርግ ጥራይ ዘየሕለፎ እንታይ ደኣ ልዕሊ ኩሎም ልዑላን መላእኽቲ እዩ ንሱ ኣብ ትሕቲ ካልእ መዓርግ ኣይኮነን እንታይ ደኣ ልዕሊ ኩሎም መላእኽትን መኳንንትን ሓይልታትን ገዛእትን ልዕሊ ኩሉ ስመ ስምን እዩ هو ኣብ ሰማያት ልዑላን ሲመታት እኳ እንተለው ንሱ ልዕሊ ኩሎም ኮይኑ እሞ ብዛዕባ ተኻባና ዝተረኽበ እዚ ንብል ኣሎና እዚ እግዚኣብሔር ካብ ሞት ዘተንስኦ እዩ ንሱ እቲ ምስ እግዚኣብሔር ቃል ብህላውየን ብኣካልን ሓደ ኮይኑ ዝተዋህደ እዩ እዚ ተዋህዶ እዚ ከዓ ኣዝዩ ዘስተንክር እዩ ገና ኸዚ ዝድነቕ ኣይኮነን ከመይሲ እግዚኣብሔር ቃል ልዕሊ ኩሎም ሰማያውያን መላእኽቲ እዩ ዝነብር ማለት ጻጸ ኣብ ቅድሚ ሰብ ከም ዝነኣሰ ከም ዝኾነ ኩሎም ፍጡራን ከዓ ኣብ ቅድሚ እግዚኣብሔር ከምኡ እዮም ከምቲ ነቢይ ዝበሎ ኩሉ ሰብ ኣብ ቅድሚ እግዚኣብሔር ከም ኣብ ዕትሮ ዘላ ሓንቲ ነጥቢ ማይ ወይ ኣብ ሚዛን ዘላ በሰር ዝቁፀር ካብ ኮነ ኣስተውዕል ኩሎም ቶም ዝረኣዩ ሓይሉታት ኣብ ቅድሚኡ ከም ጻጸ እዮም ገና ነዚ ኻባና ዝኾነ ባህሪ ዓብይ ክብሪ እዩ እዚ እውን ካብ መጠኑ ዝሓለፈ እዩ ትሕቲ ኩሎም ክንሱስ ልዕሊ ኩሎም እቶም ልዕሊ ሰማያት ዘለው ኣዕረጎ ኩሎም ኣሕዛብ ከም ሓንቲ ነጥቢ እንተደኣ ኮይኖምሲ ሓደ ሰብ ከደኣ ኸመይ ነታ ነጥቢ ኣየነይቲ ክፍላ እዩ ዓላውያን ኣፎም ይሓዙ ንነገረይ ድማ ኣይንቀፉ ኸመይ ሓደ ሰብ ከም ዝኾነ እኳ እንተተዛረብኩ ኣነስ ከም ሓደ ሰብ ንበይኑ ካብ ኣካሉ ተፈልዩ ዘሎ ኣይበልኩን ንሱን ወዲ ኣምላኽን ወዲ ሰብን ክኸውን ካብ እግዚኣብሔር ቃል ፍሉይ ኣይኮነን
حدا ኮይኑ ዝተዋህደ እዩ ግና ከምስጢረ ተዋህዶ ክገልጽ እየ ከመይ እግዚአብሔር ቃል ካብ ህላዌና ፍጹም ሰብነት ፍጹም ነፍስን ልቦናን ዘለዎ በአካል ፍጹም ዝኾነ ስጋ ወሰደ ቃል ከዓ ንዕኡ ተዋህደ ምእንቲ እዚ እቲ ሰብ ዝኾነ እግዚአብሔር ቃል ነፍስን ስጋን ዝተዋህደ ሓደ ህላዌ ሓደ አካል እዩ ንብል እንተኾነ እውን ወዲ እግዚአብሔር ብሓቂ ሓደ እዩ እኳ እንተበልና ከምኡውን እቲ ኻባና ዝተረኽበ ስጋ ብዘይ ምርመር ተዋህዶን ብዘይ ምፍልላይን ምስ ቃል ሓድነቱ ይፍለጥ እዩ ስጋ ንህላዌ መለኮት ከም ዘይለወጦ መለኮት ከዓ ከምኡ ንህላዌ ስጋ ኣይለወጦን ንሱ ወልድ ብተዋህዶ አምላኽን ሰብን ፍጹም እዩ በረኸትን ረድኤትን ጸሎትን ናይ ኩሎም ቅዱሳን አቦታትና ምሕረት እግዚአብሔር አምላኽናን ምስ ኩላህና ይኹን ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰበይብ ለካህን ጸጋ መንፈስ ቅዱስ ሰላም ለክሙ ጻድቃን ወሰማዕት እለ ዕረፍኩም በዛቲ ዓለም አንተሙ ባብዙ አሎ ቅድመ ፈጣሪ ሰዓት እንበለ ንስሓ ኪያነ ይስዓነ ሰላም ለክም ጻድቃነ ዛቲ ዕለት ኩልክሙ ዕድዋነ ስበብ በአስማት ሰማይ ወምድር ስላሴያት ተሙስኩና በለ ማርያም ተማይፀነ ክርስቶስ ሥጋው ወደሙ እግዚኦ ኩነኔከ ሃባ ለሃገር ጽድቀከን ለወልደ ሃገር ሃይማኖት እግዚኦ መሐረነ እግዚኦ እግዚኦ ሳሊለነ ማርያም ረገበልች ሳይሎ ይክለነ ጸልዩ በእንቲአነ ወበንተ ኩሎሙ ክርስቲያን
ይቤሉነ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ለእምሮ ለፀዋይከ ወለቀደስከ ቅዱስ ለይትነገረኒ ከመንሻዬ በሕይወት ዘንተ ጭቃ ወደመ ለኩነኔ አበኒ እግበር ፍሬ ያስተምርከ ከማስተሪ በስብሐቲከ ወየ አሜን ዘገብር ያከፈት በተሜኖ ጀዋ ወእቴ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ አንተ ወለከ ስብሐት ያለ አንተ ኩት ወስቡሕ ወለከ ስብሐት ቅዱስ ቅዱስ ስሉስ ዘይምርመር ዝስጋ ዘይኩነኔን ህይወት ከሆነና ኣብ ክብረኻ ምን ትቕረን ኣፍካ ፍቓድ እናገበርኩ ምእንቲ ንዓኻ ክነብር ዘስመረካ ፍርሃት ብእምነት ኣቦ ኢለ ዝፅዋዓካ መንግሥትኻ እውን ስለዚ ኦ ጎይታ ስምካ ባናይከድ ንስኻ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ወለከ
العالم علم قوت ولا سمعت العالم علم اسمع العالم اسمع ولك سمعت العالم علم اسمع يا ولك سمعت العالم علم اسمع العالم ولا العالم علم ቅዱስ ዘይምርመር እዚ ስጋ ለምን ብዘይኮነን ንህይወት ኮነና ሃበን ኣብ ክብረኻ ምንቲ ቅረን ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃብን ብእምነት ኣቦ ኢለ ጽዋዕካ መንግሥትኻ እውን እጽውዕ ስለዚ ወጎይታ ስምካ حيالهم مسؤولين زبوني عمون العالم عالم مسكانا غير ولا العالم علم العالم علم اسمع يا
ولك العالم عالم من دور ناتك فغارنا قبر كرما من تينا خاقنا زاسمركا فراون لا تعب سواكا من قصة ونسوا سلاسي وقويتا سمكا باناي نسخا مسكونين سبوني خامو نزل على معلم مسقانا ناخاو اسمع يا ولا العالم عالم اسمع يا ولا العالم عالم اسمع يا اسمع يا ولا نسخة يعلن مسكون سبوني خامو نزل عالم عالم مسكانا اسمع يا ولك سوات العالم عالم واتبوه ولا اسمع ولك سوات
ለዓለም ዓለም ለዓለም እግዚአብሔር በቅዱሳኑ ሰብሕዎ በሰናዩ ሰብሕዎ በኪለቱ ሰብሕዎ በመዝሐበይ ሰብሕዎ በቃለ ቀርን ሰብሕዎ በመዝሙሩ መሰንቆ ሰብሕዎ በከበሮ በድስ ሰብሕዎ በአውታሮ በእንዚራ ሰብሕዎ በጸናጽል በሰናይ ቃሉ ሰብሕዎ በጸናጽል በይባቤ ሁሉ ነፍስ ይሴብሖ ለእግዚአብሔር ስብሐት ለወልድ ወመንፈስ ቅዱስ ለዓለም ወለዓለመ ዓለም። ነአኩቶ ለእግዚአብሔር ቅድሳቶ ነስያነ ከመነ ሕይወተ ነፍስ ይኩነነ ፈውሰ ዘተመጦ ነ ወን መሐፀን እንዘ ንሴብሖ ለእግዚአብሔር አምላክነ። ኦ ንጉሰይን አምላኸይን ላለብለካ ኣለኹ ኩሉ ሰዓት ንዘለዓለምን አቡነ ዘበሰማያት ተመጦ ሆነ እምሥጋሁ
ቅዱስ ወእንደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቐርብ ንዘለዓለም ዓለም ዘበሰማያት ኢታብአነ እግዚኦ ወሰመንዞን ወናዕጉ ከመ ንሳተፍ ምስጢረ ክብርተ ወቅድስተ ኣፈይ ምስጋና እግዚኣብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ዘለዓለም ዓለም ዘበሰማያት ኢታብአነ እግዚኦ ወስተመንሱት ኦ ጎይታ ኣብ ቅድሚ ምስጋና ቅድስናኻ ክሳድ ስጋን ነብስን መንፈስን ትሕት ንዘበሉ ሰብኡትን ኣንስትን ባሮትካ ናብ ልማኖኦም ጽንበል ብበረኸት ሰማያውያንን ሓያላት መላእኽትኻ ንዓኣቶምን ንዓኣተንን ባርኽ ብኩሉ ምግባር ሰናይ ከዓ ምስኦም ኩን ምቕባል ቅዱስ ምስጢርካ ሃቦም ፍልጠትን ንምንቃሕን ካብ ኩሉ ክፉእ ነገር ንምዕራፍን ይኹነሎም ስጋኦምን ነብሶምን መንፈሶምን ዝምግብ ይኹን ብጎይታና ኢየሱስ ክርስቶስ ዘሎካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም ወጎይታ አምላኽ ነመስግነካ ኣለና እግዚኣብሔር አምላኽ ስለዘይጠንጠንካናን ስለዘይረስዓኻናን ወጎይታ ካብ ቅድስት ማርያም ተወሊድካ ምእንታና ኣብ መስቀል ተሸንኪርካ ዘድሓንካና እግዚኣብሔር አምላኽ ነመስግነካ ኣለና እግዚኣብሔር አምላኽ ተሳተፍቲ ቅዱስ ስጋኻን ክቡር ደምካን ስለዝገበርካና ነመስግነካ ኣለና ወእግዚአብሔር አምላኽ አቡነ ዘይበጻሕናኻ ናብኡ ከተብጽሐና ንጸሊ ንልምነካን ኣሎና
ሽምካ ክንጽውዕ ብቕዓት ግበረና ብሰማያት ነበር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ድማ ምድሪ ይኹን ንዕለት እንጀራና ሎሚ ሃበና ናን ዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ብሕልናኺ ድንግል ኢኺ ስጋኺ ወንደይ ሓደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ንስብኽቲ ፍረኸስኩም ኦ ምልእቲ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ሓድግ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ደሓን ሓዲርኩም ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብድሓነ መዓልቲ ብድሓነ ሰላም አሰጋጊሩ ኣብ ዝርያ መቕደሱ ንጸሎት ንውዳሴ ንኣምልኾ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለው ሙፃሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም ኣብ መሪር ሓዘን ንዘለው ደበሳ ቅዱሳን ይደብሶም ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ ንበረኸት ንሂወት ንጥዕና ንፈውሲ ንድሕነት ክኾነና ቅድስት ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበብዎ ወንጌል ማቴዎስ ምዕራፍ 27 ካብ 35 ክሳብ 42 ምስ ተቐልዎ ከዓ ዕጭ ኣውዲቖም ክዳውንቱ ተማቐሉ ኣብ ቅድሚኡ ድማ ይሕልውዎ ነበሩ እዚ ኢየሱስ ንጉስ ኣይሁድ እዩ ዝብል ጽሕፈት ክሲ ኣብ ልዕሊ ርእሱ አንበርዎ ሽዑ ክልተ ኸተርቲ ሓደ ብየማኑ ሓደ ብጸጋሙ ምስኡ ሰቐሉ ሓለፍቲ ድማ ርእሶም እናነቕነቑ ኣታ ንቤት መቕደስ ኣፍሪስካ ብሰለስተ መዓልቲ እተሃንጾ ርእስኻስ ከኣድሕን ወዲ ኣምላኽ እንትኾንካስ ካብ መስቀል ውረድ እናበሉ ይጸርፍዎ ነበሩ ከምኡ ድማ ሊቃውንቲ ካህናትን መጽሓፍትን ዓበይትን ኮይኖም የላግጽሉ ነበሩ ከምዚ ኢሎም ንኻልኦት ኣድሓኖም ርእሱ ገና ኸድሕን ኣይክእልን እዩ ንጉስ እስራኤል እንተኾይኑስ ሕጂ ካብ መስቀል ይውረድ ንሕና ከዓ ኣብኡ ክንኣምን ሰማይን ምድርን ክሓልፍ እዩ ቃለይ ገና ኣይሓልፍን ይበለ ጎይታ ንደቀ መዛሙርቱ እዩ እቲ ዕለት ከምቲ ቅድስት ቤተ ክርስቲያን ሰይማቶ ዘላ መድሃኒ ዓለም በሃል ንዓና ዘድሓነሉ ንዓና ኸድሕን ዝኸፈሎ ዋጋ ንዓና ኸድሕን ዝተዋረዶ ውርደት ንዓና ከድሕን ዝተቐንዘቦ ቃንዛ ዝረኸብናዮ ህይወት ነዚ ኢና ኣብዚ መዓልቲ ዝነስተንትን ማለት ምስ ሰቐልዎ ከዓ ዕጭ ኣውዲቖም ክዳውንቱ ተማቐሉ እዩ ኣብ ሕጊ ሮማውያን እቲ ዝኸበደ ገበን ዝገበረ ብስቕለት እዩ ዝቕጻዕ ብስቕለት እዩ ዝመውት
ነቲ ዝኸበደ መርገም ከጥፍዩ እምበኣር ኣብ መስቀል ተሰቒሉልና እዩ። ኣብ መስቀል ክስቀል ከሎ ዕራቑ እዮም ሰቒሎሞ እዩ። ንሳቶም ንኽፍኣት እኳ እንተገበርዎ እግዚኣብሔር ግን ዕላማ ኣለዎ። ዕራቑ ዝኾነሉ ምኽንያት ዕርቃና ንኽሽፍን እዩ። ክብሪ ምስጋና ንዑ ይኹን። ብመሰረት ኃጢአት እቲ ኽብረ ግርማ እግዚአብሔር ዘልበሶም ክብረ ግርማ ምስ ተቐንጠጠ ሓፍረቶም ምስ ወፁ እንታይን ክገብሩ ጀሚሮም ቆጽለ መጽሊ ቀናጢቦም ሓፍረቶም ክሽፍኑ ፈቲኖም። እዚ ግን ዕርቃን እቲ ዋጋ ዕርቃን ምስ ተኸፍለ እዩ እቲ ዕርቃንና ተሸፊኑ ናብቲ ናይ ቀደም ክብሪ መሊሱና። ክዳውንቱ ተማቐልዎ ኢሉ ናይ ክዳን ሽግር ኣይነበሮምን። ኣብ ቅድሚኡ ተቐሚጦም ድማ ይሕልውዎ ነበሩ እዩ። እዚ ኢየሱስ ንጉስ ኣይሁድ ዝብል ጽሕፈት ኣብ ክሲ ኣብ ልዕሊኡ ኣንብሩ። ብዙሕ ክሲ እዮም ኣቕሪቦምሉ። ብዙሕ ክስታት ሰዓት ሰርበት እዩ። ምስ ሓጥኣን ይበልዕ፣ ንቄሳር ግብሪ ኣይትኽፈሉ ይብል። ኣቦ ሓሶት እዩ ዝብል። ጎይታ ኢየሱስ ክርስቶስ ሓንቲ መዓልቲ ትኹን ኣነ ንጉስ እየ ኢሉ ኣይፈልጥን እዩ። ዓለምን ደቂ ዓለምን ግን ብሰሪ ስለ ዝነብሩ ምስ ቄሳር ንኸባእስዎ ኣነ ንጉስ እየ እዩ ዝብል። መንግስትኻ ክወስድ እዩ፣ ግብሪ ኣይትኽፈሉ እዩ ዝብል። ነዛ ጽሒፎማ ዘለዉ ኢየሱስ ንጉስ ኣይሁድ ትብል ሓንቲ መዓልቲ ጎይታ ኢየሱስ ክርስቶስ ኣነ ንጉስ እየ ኢሉ ኣይፈልጥን። ወዲ ሰብ ከገልግልን ነፍሱ በጃ ክህብን እምበር ከገልግልዎ ኣይመፀን እናበለ እዩ። ብዛዕባ ንግስነቱ ንጉስ ኣይሁድ ጥራይ ዘይኮነስ ንጉስ ነገስታትን ጎይታ ጎይቶትን ገላጽ ምስጢራትን እዩ። ንሳቶም ንመስቀሊ ንመቕተሊ ምኽንያት ትኾነና ኢሎም ዘቐመጥዋ ግን ንሳ ኢል ንሳውን ከግድፍዎ ደልዮም ንሱ ንጉስ ኣይሁድ እዩ ኢልካ ደኣ ጽሓፍ እምበር ንጉስ ኣይሁድ ኢልካ ኣይትጽሓፍ ኢሎሞ ንጲላጦስ። ኣብዚኣ ታዝጽሓፍክዋ ጽሒፈ እዩ ዝብሎም። ሽዑ ክልተ ኸተርቲ ብየማኑ ብጸጋሙ ምስኡ ሰቐሉ እዩ። ከምዚ ዝገበርሉ ምኽንያት እቲ የማናይ ሽፍታ እቲ ጸጋማይ ከዓ ሽፍታ እቲ ማእኸላይ ከሱ ከዓ ሓለቓ ሸፋቱ ንምባል ነቲ ዝገብርዎ ዓመፅ ንምሽፋን እዮም። ዕላማ ኣምላኽ ግን ተኸሎ ከምስለ ጅጉያን ከመ ትደምረነ ለነ ምስለ ነብሳተ ጻድቃን ይብል። ንዓና ናብ ጉባኤ ጻድቃን ምእንቲ ክትሕውሰና ንስኻ ምስ ዓመፀኛታት ኣብ ማእኸል ከተርቲ ተሰቐልካ እዩ። እዚ ዝኾነሉ ከዓ ንዓና ናብ ጉባኤ ቅዱሳን እቲ ዝኸፍሎ ዋጋ ኩሉ ንዋጋና ንድሕነትና እዩ። ሓለፍቲ መገዲ ድማ ርእሶም እናነቕነቑ ኣታ ንቤተ መቕደስ ኣፍሪስካ ብሰለስተ መዓልቲ እተሃንጾ ርእስኻ እስከ ኣድሕን ወዲ ኣምላኽ እንተኾንካ ካብ መስቀል ውረድ እናበሉ ይጸርፍዎ ነበሩ እዩ። እግዚአብሔር ዘስተውዕሎ እምሮ ይሃበና። እንዳሓለፉ ከለዉ የእምነት ኃጢአት ሰኒቆም ኸይዶም ኢሉ በደለኛ እንተኾነውን ገበን ዝፈጸመ እንተኾነውን ኣብ ዝሳቀየሉ ኣብ ዝቕንዘወሉ ግዜ ክድንግጸሉ ክትርሕርሓሉ እዩ ዝግባእ እምበር ከምኡ ዓይነት ክኸውን ኣይነበሮን ንዝኾነ ሰብ እንተኾነ እዩ። ሓለፍቲ መገዲ ከዓ ርእሶም እናነቕነቑ ኩሉ ንትምህርትና እዩ። ለባማት ክፉኣት ይርእዩ እሞ ይሃድሙ፣ ረሲኣን ግን ዘሊሎም ይኣትውዎ እዩ። ረሲኣን ግን ስለዘየስተውዕሉ ነቲ ክፍኣት ዘሊሎም ኣትውዎ እዩ። ወንጌላዊ ጽሒፍዎ ዘሎ ንቅድሚኦም ዝሓልፉ ሰባት እዮም። ሓለፍቲ መገዲ ድማ ርእሶም እናነቕነቑ ኣታ ንቤተ መቕደስ ኣፍሪስካ ብሰለስተ መዓልቲ እተሃንጾ ርእስኻ እስከ ኣድሕን ወዲ ኣምላኽ እንተኾንካስ ካብ መስቀል ውረድ እናበሉ ይጸርፍዎ ነበሩ እዩ። ጸርፊ ናይ መን እዩ? ጸርፊ ናይ እግዚኣብሔር ኣይኮነን። ጎይታ ኢየሱስ ክርስቶስ እንታይ ትገብር እንታይ ሓይሊ ተርእየና ምስ በልዎ ነዚ ቤተ መቕደስ ኣፍርስዎ ኣብ ሰለስተ መዓልቲ ከዓ ክሃንጾ እየ ዝበሎም ኣብ ሰለስተ መዓልቲ
سخاتكم كتقاتلوني إخوم أب سلسة معالتخاء نموت سعيرة ختسي إلوهم نتمل أختي سلزي تردقوا بزعباتي بسبب التهانسة بيت مقدس يمسلهم نبريل كمود ما لقاون تخانات مصحفتن عبيت خينهم يلا قصلو نبوريل زابير زستوعلو أمرها بنا أفنا طعم كنبلعلو طعم كنستيلو طعم كنزاربلو نأملاخنا خنودسلو نزدخمو خنصانعنعلو نزتباسو خنعرقلو أب علتاو من نبابرنا كم فقاد እግዚአብሔር مسب كنررዳአሉ እምበር መልሐስና አፍና ንጸርፊ አይተፈጥረን ምስ ሓላፍነቶምን ምስ ማዕረጎምን ዘይከይድ ስራሕ ሰሪሖም እቲ ታሪኽ ኩሉ ግዜ ይነገራሉ ድማ ሊቃውንቲ ካህናት መጽሓፍትን ዓበይቲ ኮይኖም የላግጽሉ ነበሩ ንኻልኦት አድሓኖም ርእሱ ገና ከድሕን ኣይክእልን እዩ ንጉስ እስራኤል እንተኮይኑስ ሕጂ ካብ መስቀል ይውረድ ንሕና ከዓ ብእኡ ክንኣምን ስለ ቃላቱ እግዚአብሔር ዝተመስገነ ይሁን ካብዚ ኩሉ ሰባት ዝገብርዎን ሰባት ዝብልዎን ሓንቲ ድምፂ ናይ ጎይታና ኢየሱስ ክርስቶስ ኣይንሰምዕን ኢና እንታይ ዝብል እቲ ገዛኢ ክሳብ ዝግረም ንሱ ሓንቲ ቃል እኳ ኣይተዛረበን እዚ ኩሉ ኣብ ልዕሊኡ እናተፈጸመ ስለዚ እቲ ኣብ ኢየሱስ ክርስቶስ ዝነበረ ኣተሓሳስባ ኣባኻትኩም ከዓ ይኹን እቲ ኩሉ ዝተገብረልና ውዕለት ዝተጸርፎ ዝተገርፎ ዝተሸንከሮ ዕራቁ ዝወጾ ንድሕነትና ንህይወትና ተኸፊሉ ክንብል ከለና ንምንታይ ኢሎም ዝንበበልና ዘሎ ንዓና ንምንታይ መዓልታዊ እቲ ዝተኸፍለ ዋጋ ዝነገር ዘሎ ኢሉ ኣሰኣሰሩ ምእንቲ ክንስዕብ እቲ ክሳብ ዝግረም ሰዓር ሰንበት እዩ ንቄሳር ግብሪ ኣይትኽፈሉ ኢሉ ኣነ ንጉሴ ይዝብል ነዚ ቤተ መቅደስ ከፍርሶ ኢሉ ንሕጊ ሙሴ ኣየኽብርን ኢሎም ኣብ ቅድሚ ጲላጦስ እዞም ኩሎም መሰኻክር ሓሶት ክመፁ ከለዉ ጎይታ ኢየሱስ ግን ሓንቲ ቃል እኳ እግዚአብሔር ዘስተውዕሎ እምሮ ያበና ባትሪ ጥራይ አይኮነን ኮሚላ ተጠፍእ ህይወት ከአልክዕ ኮሚያ ተጠፍእ እግዚአብሔር ዘስተውዕሎ እምሮ ያበና እግዚአብሔር ኣብ ስሩሕ ይጋገኒ ኣብ ቅድሜና ኣብ ከባቢና ኩሉ ዘጋጥም ዘበለ ንዓና ንትምህርትና እዩ ንዓና ንትምህርትና እዩ 5 ደቂቃ ክትቅጽል ትኽእል ነይረ ግን ከነስተንትኖ ዝደልዮ ነገር ኣሎ እግዚአብሔር ጎይታ ኢየሱስ ግና እቲ ገዛኢ ክሳብ ዝግረም ሓንቲ ቃል እኳ ኣይመለሰን ጲላጦስ እንታይ ዝብሎ እዚ ኩሉ እንዳኸሰሱ ኻሲ መከላኸሊ ክሲ ኣይትዛረብን ዲኻ ኢሉ ሕጂ እውን እንታይ ኢሉ ጎይታ ኢየሱስ ክርስቶስ ሕጂ እውን ስቕ ኢሉ ኦ ትዕግስት ዘመጠነ ትዕግስቲ ከመይ ዝመሰለ ትዕግስቲ ኢሉ ንሳቶም ብቁጣዕ ሰሓብዎ ንሱ ግና ብፍቕሪ ሰዓቦም ጲላጦስ ኣብ ስልጣኑ ይኣምን ስለ ዝነበረ ንዓይ ከይትምልሰለይ እንዲኻ ኢሉ ስቕ ምስ በለ ኣነ እኮ ክቀትለካን ክምሕረካን ስልጣን ኣለኒ ኢሉ ምስ መን ከም ዘለኻ እንድሕር ዘይፈሊጥካ ክንዱ ኢኻ ትደፍር ኣምላኽ ምስተውዓል ሃበና ካብ ላዕሊ ስልጣን እንደዘይተዋሂብካ ኣብ ልዕለይ ስልጣን የብልካን ስለ ቃላቱ እግዚአብሔር ዝተመስገነ ይኹን ስለዚ ኣርእስትና ጎይታ ኢየሱስ ክርስቶስ እዚ ኩሉ ብርእሲኡ ክፍጸም ከሎ ክሳብ ክንደይ ዓቕሊ ክሳብ ክንደይ ትዕግስቲ ነይርዎ እምበኣር ምስቲ ተሓሒዙ ሐዋርያ ቅዱስ ጳውሎስ ኣብ ዕብራውያን ምዕራፍ 12 ምእንቲ እዚ ንሕና ድማ ብኽንደዚ ዝኣክል ደበና ምስክር ተኸቢብና ከሎና
نخلو تزخبدنان زطبقنان حتيات نرحق بتب قدمينا تحنصيصلنا زلو مقاداده مقادي بتعقستي نوغيي نابت حفرت نعيقو سلا غويتا اس كريستوسي سلاتا اب قدمي زلو حغوسيلو مسقل تعقسن اب يمان املاخ تقمتن جمار امنتنان دمداميان ኢየሱስ ንጠምቲ ዓቕሊ ዝውድእ ስቕታኻ ዝስዕር ኩነታት ከጋጥመና ከሎ ንዕኡ ኢና ኣብ ቅድሜና ኮፍ ነብሎ ኢሉ ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንድዝ ምፅራር ዝተዓገሰ ዘክርዎ ናበይ ጠምቱ ናብቲ ጀማር ደምዳምን እምነትና ዝኾነ ኢየሱስ ክርስቶስ ንጠምት ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንድዝ ዝኣከለ ምፅራር ዝተዓገሰ ዘክርዎ እዩ ስለ ቃላቱ እግዚኣብሔር ዝተመስገነ ይኹን እቶም ፍጹማን ጻድቃን ሰማዕታት ንብሎም ከዓ እናወደቁ እናተስኡ ኣሰኣሰር እምነቱ ስለዝሰዓቡ እዮም ኢሉ ብዙሕ ግዜ ዝስብሃታት ናይ ሎሚ ብዛዕባ ሰማዕታት እዩ ክዛረብ ኣርፊዱ እሱ ዝኾነሉ ምክንያት ከዓ ኣብዚ ሎማዓንቲ ካብዚ ተዘኪሩ ዘሎ ያዕቆብ ግሙድ ይብሎ ማለት እዩ ያዕቆብ ግሙድ ማለት ቁሩጽ ማለት እዩ ካብ ፋርሲ እዩ ነቲ ወዲ ንጉስ ዓርኩ ስለ ዝነበረ በዚ ሞጎስ ረኺቡ ቀልጢፉ ናብቲ ስልጣን ደይቡ ማለት እዩ ኣብቲ ስልጣን ምስ ደየበ ከዓ ኣብዚ ደረጃ ዝኸበፅሕካ ናትካ እምነት ገዲፍካ ናህና እምነት ክትሕዝ ኣለካ ይበሃል ኣብቲ ግዜቲ እንታይ እዮም ዘምልኹ ንፀሓይ ንወርሒ እዮም ዘምልኹ ማለት እዩ ለሓዊ ስለዚ እቲ ስልጣን ስለዝሓዞ ስለዝማረኾ ሕራይ ድሓን ዝበልኩምኒ ይገብር ኢሉ እምነት ንክርስቶስ ክሒዱ ናብቲ ነቲ ስልጣኑ ክዕቅብ ኢሉ ኣብቶም ናቶም እምነት ይኣቱ ኢሉ እቲ ቅዱስ ታሪክ እንታይ ዝብል ከምኡ ምስ ኮነ ኣዲኡን በዓልቲ ቤቱን ሓብቱን ሰማዓ ይብል ወደን ነዲኡ ወደን ንበዓልቲ ቤቱ በዓል ቤታ ኣብዛ ዓብይ ክብሪ ብዛ ዓብይ ደረጃ በፂሑ ብዙሕ ነገር እዩ ብስጋ ክትሪኦ ከለኻ እሳተን ግን ወድኹም በዓል ቤትካ ሓውኺ ኣብቲ ዝዓበየ ደረጃ በፂሑ ግን ንኣምላኽ ክሒዱ ናይቲ ንጉስ እምነት ሒዙ ምስ ተባህሎ ደብዳቤ ፅሒፈናሉ ስለምንታይ ኢኻ ነቲ ብደሙ ዝተበጀወካ ጎይታ ዝኸሓድካዮ እንታይ እዩ በዲሉካ እንደዘይተመሊስካ ምሳና ክትራኸብ ኣይትኽእልን ኢኻ ምስ ኣምላኽ ክትራኸብ ኣይትኽእልን ኢኻ ኣብ ጉባኤ ቅዱሳን ክፍሊ የብልካን እዚ ወሲድካዮ ዘለኻ ውሳኔ ካልኣይ ግዜ ሕሰበሉ ዝብል ደብዳቤ ፅሒፈናሉ ኣዲኡ ሓብቱ በዓልቲ ቤቱ እዩ እግዚኣብሔር ዘስተውዕሎ እምሮ ይሃበና ሎሚ ዘመድካ ቤተሰብካ ቀረብካ ስልጣን ተወፂካ ካባይ ጀሚርካ ብዝሓጎስ ኢና ንሕጎስ ብዙሕ ሓለፋታት ብዙሕ ነገር ስለ ዝርከብ ማለት እዩ እግዚኣብሔር ይቕረ ይበለልና እቶም ናይ ኣምላኽ ሰባት ግን ሰብኣይ ይኹን ሰበይቲ ንዕኦም ዝጥምቱ ምእንቲ ከይትደኽሙን ከይትሕለሉን ነቲ ኣብ ርእሱ ኣብ ሓጥኣን ክንድዚ ምፅራር ዝተዓገሰ እንታይ ግበርዎ ዘክርዎ ኢሉ ለይታ ኣብ መደቀሲኡ ነታ ደብዳቤ ዘርጊሑ 7 ግዜ እንቢብዋ ኢሉ ካብ ኣደይ ክፍለ ካብ ሓብተይ ክፍለ ካብ በዓል ቤተይ ክፍለ ካብ ኣምላኽ ክፍለ ካብ ጉባኤ ቅዱሳን ክፍለ ኩሉ ህይወት ክጠፍእ እግዚአብሔር ረዲእዎ ሽዑለይ ተወሲኑ ንጉሆ መፂነት ገዛኢ ስልጣንካን ማዕርካን እንካ ኣነ ግን ካብ ኣምላኽ ክፍለ ኣይክእልኒ ምክንያቱ ለይቲ ኣምላኽ ሓደ ቃል ዘኪርኒ ኢሉ እታ ኣብ ቅድሚ ሰብ ዝኸሓደኒ ኣነ ከዓ ኣብ ቅድሚ ሰማያዊ ቦይ ኣብ ቅድሚ መላእኽቲ ክኽሕዶ እየ ዝብል ፅሑፍ ስለ ዝብል ዘሎ ስልጣንካን ማዕርካን ንዓኻ ይኹን ኢሉ ስለዚ ሽዑ ኣብ እስር ቤት ኣእትዩ ብዙሕ ስቃይ የሳቅዮ ኢሉ መጀመርያ ተኻልእ ክስክሕ ምእንቲ ኣጻብዑ በብሓደ መዓልቲ እንዳቆረፀ ንኩሉና ኣጻብዑ ቆሪፅዎ ኢሉ
እግዚአብሔር ጸጋ ሂብዎ ያዕቆብ ጉሙድ ወይ ከዓ ያዕቆብ ቁሩጽ አካላቱ ቁረጽ ከሎ ንዓኻ ሞባእ ዝኸውን አካል ስለ ዝሃብካነ መስግነካ እንዳበለ ይዝምር ነይሩ ቃንዛ አይቁንዞን አይኮነን ማለት ኣብ መጨረሻ ኩልና ጻብዑ ቆሪጹ ነዚ ጉንቦ እግሩ ዝመላግቦ ቆሪጹ ኣብ 32 ቆሪጹ ብሰማዕትነት ሓሊፉ ኢሉ ናብዚ ዝደገፈኦ ኣዲኡ ኣሕዋት ሓብቱ በዓልቲ ቤቱ የነይል እግዚአብሔር ዘስተውዕሎ እምሮ ይሃበና ስለዚ እቲ ኣብ ክርስቶስ ዝነበረ ኣተሓሳስባ ኣባኻትኩም ከኣይኹን ካርእስትና ናይ ሎሚ ዓቕሊ ማለት ዓቕልና ዝስዕር ዓቕልና ዝፈታተን ኩነታት ብቀረባ ኹን ብውሽጢ ኹን ብደገ ኹን ብስራሕ ኹን ብቤተ ክርስቲያን ኹን ክመጽእ ከሎ ንዕኡ ኣብ ቅድሚኡ ምግባር ምእንቲ ከይትደኽሙን ከይትሕለሉን ነቲ ኣብ ገዛእ ርእሱ ክንድዚ ምጽራር ዝተዓገሰ ዘክርዎ አንኳይ ኣነ ጎይታይ እኳ ተባሂሉ አንኳይ ኣነ ጎይታይ እኳ ተኣሲሩ አንኳይ ኣነ ጎይታይ እኳ ተጸሪፉ አንኳይ ንዓይ ንጎይታ እኳ ኣብ ገጹ ጡፍ ኢሎምሉ እዚ እንተዘኪርና ዓቕልና ብመንፈስ ቅዱስ ፍጹም ክኸውን ኣይሰዓርኒ እሞ ኣሰኣሰሩ ክንስዕብ ኢና ተጸዊዕና እሞ ኣብቲ ንዓቕልና ዝፈታተን ኩነታት ዓቕሊ ክንገብር ንኻልኦት ሰባት ከዓ ዓቕሎም ከይንፍትን ከዓ ክንጥንቀቕ እግዚአብሔር ይርዳአልና ሰሚዕና ክንገብር ገርና ክንጸድቕ ናይ እግዚአብሔር ቅዱስ ፈቃድ ይኹነልና ጸጋ ጎይታናን መድኃኒትናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ بسم قدوس سمك بنصح لنا بنصح لنا أبزور يا مقدسك نركب اللون ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ ድኅነት ሥጋ ነፍስ በኩሉ ዓለም መስዋዕት ድኅነትና መስዋዕት ድኅነትና ክርስቶስ አምላክ በጌፋሲካና በጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻካ በሰማይ በምድሪ በሰማይ በምድሪ እምነትና ንምጽና ባዕልኻ ርዳና መንፈስካ ብምላኽ ባርኽ ጉባኤና ወሃቤ ወልድ ጸጋ ጸጋ አሜን ሃሌሉያ አልፋ ወኦሜጋ እግዚአብሔር ሐላዊናዩ ጓሳይናዩ እግዚአብሔር ሐላዊናዩ ጓሳይናዩ አበረኻ ኣብ ስደት
ስደት አብዝኾ ነቦታ አበረኻ ስደት አበረኻ ስደት አብዝኾነ ቦታ ድኻምና ዝጸውር በደልና ዝዕገዝ ፍጹም ከይንመውት ሕማምና ዝፍውስ ትጉህ ሓላዊና ፍጹም ዘይታኸስ ምሳና ወፊሩ ምሳና ዝምለስ እግዚአብሔር ሓላዊናዩ ጎሳይናዩ እግዚአብሔር ሓላዊናዩ ጎሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ እስኪ ንዘክሮ ዘዕለትናዮ ህይወት ተስፋና ኺሉ ክንምለስ ካብ ኣኽሞት ትማሊ ውሑዳት ሎሚ ኣይላፍ ኮይና ስራሕ ኣምላኽናዩ ኣይኮነን ካባና እግዚአብሔር ሓላዊናዩ ጎሳይናዩ እግዚአብሔር ሓላዊናዩ ጎሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ደግነት ጊዜና ኺሉ ሓድሽ ምዕራፍ ንኽፈት ህይወት ንረኽበሉ ምስጋና ንቕርብ ብሓባር ንስሙ ኢየሱስ ክርስቶስ ሰላም ዓለሙ እግዚአብሔር ሓላዊናዩ ጎሳይናዩ እግዚአብሔር ሓላዊናዩ ጎሳይናዩ ኣብ በረኻ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ንዑና ቤት ኣምላኽ ብመንፈስ ክንዓቢ ይፀውዓና ኣሎ ንኽፈተሉ ልቢ ፃውዒት ናይ ጎይታ ሸለላይ ንበሎ ሓቀኛ ዕረፍቲ ኣብ ቤቱ እዩ ዘሎ እግዚአብሔር ሓላዊናዩ ጎሳይናዩ እግዚአብሔር ሓላዊናዩ ጎሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን መስቀል ብርሃን ለኩሉ ዓለም
መሰረተ ቤተ ክርስቲያን ወሃቢ ሰላም ዓለም መስቀል መድህን ለኢለነ አሜን ወሃቢ ሰላም መድኃኔ ዓለም መስቀል መድህን ለኢለነ አሜን መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን ወሃቢ ሰላም መድኃኔ ዓለም መስቀል መድህን ለኢለነ አሜን ወሃቢ ሰላም መድኃኔ ዓለም መስቀል መድህን ለኢለነ አሜን መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን ወሃቢ ሰላም መድኃኔ ዓለም መስቀል መድህን ለኢለነ አሜን ወሃቢ ሰላም መድኃኔ ዓለም መስቀል ብርሃን ለኢለነ አሜን መድኃኔ ዓለም አድኅኖና ብዘይሕሰብ ቃል መድኃኔ ዓለም አድኅኖና ብዘይሕሰብ ቃሉ ደስ ይበልና ደስ ይበልና እልል በሉ እልል በሉ አድኅኖና ብዘይሕሰብ ቃሉ ደስ ይበልና ደስ ይበልና እልል በሉ እልል በሉ አድኅኖና ብዘይሕሰብ ቃሉ መድኃኔ ዓለም አድኅኖና ብዘይሕሰብ ቃሉ መድኃኔ ዓለም አድኅኖና ብዘይሕሰብ ቃሉ ደስ ይበልና ደስ ይበልና እልል በሉ እልል በሉ አድኅኖና ብዘይሕሰብ ቃሉ ደስ ይበልና ደስ ይበልና እልል በሉ እልል በሉ አድኅኖና ብዘይሕሰብ ቃሉ መድኃኔ ዓለም አድኅኖና ብዘይሕሰብ ቃሉ መድኃኔ ዓለም አድኅኖና ብዘይሕሰብ ቃሉ ደስ ይበልና ደስ ይበልና እልል በሉ እልል በሉ አድኅኖና ብዘይሕሰብ ቃሉ ደስ ይበልና ደስ ይበልና እልል በሉ እልል በሉ አድኅኖና ብዘይሕሰብ ቃሉ ነፍሰይ ናብ አምላክ ቁርባን አዳወ ከልዕልና ባሃ ካብ ምቕማጠይተንሲ ኣብ ቅድሚኻ ተደፊ አምላኪኻሙ እንድኸካ ንፊኻሙ እንግስካ ነፍሰይ ናብ ኣምላክ ኣዳወይ እልዕልና ባኻ ካብ ምቕማጠይ ተንሲ
ቅድሜኻ ደደቲ ኣምላኺኻ ሞ ኣምልኸካ ንጉሲኻ ሞ ኣገሰካ ነሰይ ናብ ኣምላኸ ማዕቁባ ኣዳወይ ኣልዕልና ባኻ ካብ ምቕማጥ ዘይተሲ ኣብ ቅድሜኻ ተደፊ ኣምላኺኻ ኣምልኸካ ንጉሲኻ ኣንግሰካ أي كبر مسكانا እግዚአብሔር አምላክና ይኹን ከመይ ሓዲርኩም ከመይ ቀኒኹም እግዚአብሔር አምላክና ተመስገነ ይኹን እቶም ከም ወትሩ ኩሉ ግዜ ብመራኸቢ ብዙሃን ኣብ ተፈላለየ ቦታ ኮንኩም ካብ ለይቲ ክሳዕ እዛ ሰዓት እዚኣ ምሳና ሓቢርኩም ዘለኹም ኣቦታት ኣዴታት ኣሕዋት ኣሓት ኣብዘ ዘለኹሞ ሰላም እግዚአብሔር ንዓኻትኩም ይኹን ኣምላኽና ንኩልና ብጥዕና ብሂወት ሓልዩ ኣብዛ ክብርቲ መዓልቲ ዋጋና ዝተኸፍለተላ ዕዳና ሓጢአት ዝደምሰሰላ ኣምላኽና ንዑ ከነኽብር ትተገብር ተኸፍለልና ዋጋ ድማ ከነስተንትን ናብ ቅዱስ በትኡ ኣምላኽና ዝኣኻኸበና ክብረን ምስጋናን ንዕኡ ይኹን ተዘመረ መዝሙር ደቅናን ኣሕዋትናን ኣሓትናን መዘምራን ዝማርየ መላእኽቲ የስማዓልና ኩሉ ግዜ ድማ ክዝምርሉ የንብርኩም ኣቦና ኣቦይ መርጌታ ቃለ ህይወት የስማዓልና እቲ ድሰማዕናዮ ድማ ምክንያቱ እቲ ሹም ክሳዕ ዝግረምሲ ሓንቲ ቃል እውን ጎይታ ከም ዘየውስአ እሞ እቲ ሹም ድማ ተገረመ እዩ ዝብለና እሞ ኣቦና ድማ እንታይ ኣምሂሮምና ኩሉ ነገር ዓቕሊ ክንገብር እግዚኣብሔር እውን ክልተ እዝኒ ሓደ ኣፍ ዝሃበና ክልተ ግዜ ክንሰምዕ ሓደ ግዜ ድማ ክንዛረብ እዩ ሎሚ ግን ብእዝንና ኢና ንዛረብ ዘለና መስለኒ ክልተ ግዜ ንዛረብ ሓደ ግዜ ኢና ንሰምዕ ዘለና እሞ ከም ጎይታ ንኩሉ ነገር ብዓቕሊ ኣብቲ መልሲ ዝውሃቦ መልሲ ክንህብ ግድን እዩ ግን ካብ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ትኩሉ እናበፅሖ ትኩሉ እናተፀርፈ ትኩሉ እናተሓምየ ትኩሉ እንዳወቀስዎ ከለዉ ካብቲ ኩሉ ዝብልዎ ዝነበሩ ሓንቲ እውን ኣብኡ ዘይትረአ ዝነበረት ግን ስቕ ኢሉ ንኩሉ ብዓቕሊ ሓሊፍዎ እሞ ንሕና ድማ ንኩሉ ነገር ብዓቕሊ ክንሓልፎ እሱ ጎይታ ዓቕሊ ይዓድለና ትዕግስቲ ይሃበና ትተማሃርናዮ ቃሉ ኣብ ልብና ሓዲሩ ክንነብረሉ ኣብ ክንዲ 130 60 ሚእቲ ሰናይ ፍረ ክንፈርየሉ እግዚኣብሔር ንኩሉና ይሓግዘና ንዝመፅእ ወርሒ ድማ ሓሚሞም ዘለዉ ተፈዊሶም ገሾም ዘለዉ ካብ መገሽኦም ድሓን ተመሊሶም ሎሚ ክሕወሱ ዘይከኣሉ ብተፈላለየ ምክንያት ድማ ንዝመፅእ ወርሒ ንኩሉና ብሰላም ብጥዕና ሓልዩ ንኣምልኾ ንምስጋና ንቅዱስ ቁርባን ንንስሓ ከምዚ ንክንሳተፍ ድማ ኣምላኽና ናይ ዝመፅእ ዘሎ ወርሒ ሰባት እግበረልና ክበኩም እየ ወርሒ ግን እንታይ ኣኹም ክትገብርዎ ድማ ክብለና እሞ ነቲ ዝህበና ድማ እቲ ንስደልዮ ክንገብረሉ ድማ እግዚኣብሔር ይሓግዘና ኣጠቃቅማ ግዜ ክንፈልጥ እግዚኣብሔር ዝበለና ክንገብር ተኣዘዝናዮ ክንፍፅመሉ መድሃኒ ዓለም ንኩሉና ይሓግዘና ስለ ኩሉ እግዚኣብሔር ምስጋና ይብፅሓዮ እሞ መደብና ብፀሎት ክንዓፂና ኩሉና ሓንሳብ ንፀሎት ሓፍ ንበል
አድንኑ አርስቲክሙ ሀበ እግዚአብሔር አምላክነ በእደ ገብሩ ካህንን ከመ ይባርከነ አሜን። እግዚአብሔር ይባርከነ ወይሰአለነ ሰናይ ለክሙ ሰናይ ለክሙ ሰናይ ለክሙ ኦ አባግዕ መርኤቱ ለክርስቶስ በላይክሙ ወጸገብክሙ ሰተይክሙ ወረወይክሙ በሰላም እትዉ ሳቢያቲክሙ እግዚአብሔር የሃሉ ምስለ ኩልክሙ ወጎይታ አምላኽ ምምፃና ሰላምን ሰናይን ዝገበርካልና ምምላስና አባይትናኻ እግዚአብሔር ሰላምን ሰናይን ግበረልና። አሜን። ኦ እግዚአብሔር አምላኽ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን እግዚአብሔር ንሕድገትን ንምሕረትን ግበረልና። ኦ እግዚአብሔር አምላኽ ሓሚሞም ንዘለዉ እግዚአብሔር አምላኽ ኣብ ልዕሊ ኩሉ ሕማም ስልጣን ዘለካ ንስኻ ኢኻ እሞ ክትፍውሶም ስለ ዝሓመሙ ንጽሊ ኣለና። ተሸጊሮም ንዘለዉ እግዚአብሔር አምላኽ መራሕቦ ፍጠረሎም። ኣብ ሓዘን ንዘለዉ እግዚአብሔር አምላኽ መጸናንዒ መንፈስካ ለኣኸሎም። ንዝዓረፉ መንግስትኻ ኣውርሶም። ንዓናኻ እግዚአብሔር አምላኽ ጥበብካን ምስጢርካን ግለጸልና። ስለ ኩሉ ነመስግነካ ኣለና። ሽምካ ክንጽውዕ ብቕዓት ግበረና። ኣብ ሰማያት ነብር ኣቦና ትነብር ኣቦና ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ለማሃበና ንሕና ንዝበድል በደል ዝሓደግናሎም በደልና ናብሳና ንደገልና ካብ ክፉ ናንበር ፈተና ይትወና መንግስትን ሓይልን ክብርን ንዘለዓለም ናትካ ኢሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኹ ብሕሊና ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጸባዖት ጐይታ ሰራዊት ሰላም ለክ ኣለኹ ስኺ ኻበንስ ትብረኽቲ ኢኺ ፍረኸር ሰው ተዘጋ እግዚአብሔር ምሳኺ እዩ። ኦ ብስክት ደስ ይበልኪ ሓጢአትና ሰሪየልና ናፈቲ ወድኺ ኢየሱስ ክርስቶስ ምንጣና ምሕረት ለምንልና አሜን።